ኣታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ስምዓት ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹ። ዋ፣ ሕጂ ወዲ ጊለ፣ ከምዚ ዝበልኩኻ፣ በዓል ኣነ እኳ ብቐንዱ እውን ኣብኡ ስለ ዝኾነ መዕበይና ንፈልጦ ጥዑም የለ፣ ንፈልጦ ዝገደፍናዮ የለ። እሱ እዩ እቲ መንቀሊና። በዓል ወዲ ጊለ ግን ብዙሓት ከምዚ ከማኻ፣ ብዙሓት ብፍላይ እዞም ገዳይም ተጋደልቲ ናይ ክመሃሩ ጸገም ዘይብሎም፣ ናይ መነባብሮ ጸገም ዘይብሎም፣ ደቂ ሃብታማት፣ ሕንቃቐን ካብቲ ኣብቲ ሽዑ ዝነበረ ሕብረተሰብ ዝሓሸ ኣነባብራ ዘለዎም፣ ከምቲ ዝበልኩኻ እውን ናይ ትምህርቲ ዕድል ክረክብ ኣብቲ ግዜ እቲ ስድራ ስልጡን ክኸውን ኣለዎ፣ ናይ ቁጠባ ትሕዝቶ ክህልዎ ኣለዎ። ወዲ ጊለ እውን ወዲ ከተማ ኣብቲ ግዜ እቲ ወዲ 17 ዓመት 11 ክፍሊ ክበጽሕ ሕጂ እዩ ዘሎ ከምኡ። ሕጂ ኣብቲ ግዜ እቲ ብዙሕ ከምዚኢታት ኣይነበረን። ብቐንዱ ኣደይ ህይወት ኣምጺና ኣልዒልናያ ኣለና። ኣደይ ህይወት ካብተን ናይ መጀመርያ ውድባት ናይ ህዝባዊ ሓይልታት እያ ኣደይ ህይወት። ኩሉ እቲ ገዲም ተጋዳላይ ዝበሃል፣ ኩሉ እቲ መሪሕነት ንበዓል ኣደይ ህይወት ባህታ ዘይፈልጥ የለን። እዚኣ፣ እዛ ኣዴኻሲ መናብሮ ከመይ ነይሩ? ኣበይ እዩ ገዛኹም ነይሩ? እቲ መጀመርያ ንምጾ ዝግብኣና ዘረባ ንዘረባ ምጾ ንዓመት ድግሪ ውጾ ምስ ኮነ እዩ እቲ ፍጻመታት ሒዝና ከይዱ እሞ፣ እስከ ካብ ከመይ ኢኻ ወጺኻ ወዲ ጊለ? ኣደይ ህይወት ባህታ መቕድም እያ ትበሃል። ኣቦይ ከኣ ጊለ ሃብተ ተስፋጽዮን ይበሃል። ሕጂ ኣብ ገዛ ከኒሻ እየ ተወሊደ ኣነ። ኣብ ገዛ ከኒሻ ድሓር ኣብዚ ገዛ ማንዳ ጥልያን ንመጽእ። ኣብ ገዛ ማንዳ ጥልያን መነባብሮና ማእኸላይ። ኣቦይ እንዳ ጥልያን ዝሰርሕ ነይሩ፣ ኣደይ ከኣ እንዳ ጥልያን ዝሰርሕ፣ ንመምሃርን መመገብን ንክዳውንቲ ዝኸውንሲ ሕልፍ ዝበለ ናብራ ኣይኮነን፣ ምእኩል ማእኸላይ ናብራ ኢና ነርና። ኣብዚ ሕጂ ክልተ ሰለስተ ዓበይቲ ኣሕዋተይ ኣለዉ። ካብ ሒማ ዝወለደቶም ኣደይ፣ ሓደ እቲ ንዓይ መዕበያይ መሓሪ ይበሃል። መሓሪ ኸኣ 73 ወርሒ 7፣ ወርሒ 4 እዩ ወጺኡ ናብ ህዝባዊ ሓይልታት። እዚ ምስ ወጸ፣ ዓባይ ሓብቲ ሕጂ ምዕባይ ንዑ ምዕባዩ ኣብ ኣሜሪካ ኣላ ትምርዖ ነይራ ኣብ 73 ጥሪ። ተመሪዓ፣ ብዛዕባ ገድሊ ጥራይ እዩ ዝዛረብ። ከይወጸ። ኣብ ከይወጸ ከሎ። ኣደይ ከኣኒ፣ ተማሃር እንዶ፣ ገለ እያ ትብሎ። 12 ክፍሊ ተማሂሩ እዩ እሱ። 12 ክፍሊ ቤት ትምህርቲ፣ ቤት ገርግሽ ከኣ እዩ ዝመሃር ነይሩ። ድሓር ኣብ 12 ክፍሊ ነጥቢ ምስ ረኸበ ዩኒቨርሲቲ ቅድሚ ምእታዉ ግን ተሰሊፉ። እዛ ኣነ ከኣኒ ንእሽተይ ነይረ ሽዕኡ፣ መጀመርታ ኣብቲ እንዳ ጥልያን ዝሰርሑ ስለ ዝነበሩ፣ እንዳ ሴታ ዝበሃል ባርቢኮ ዝርከብ ቤት ትምህርቲ ናይ ቆልዑ ነይሩ። ኣብኡ ፕሪማ ኣዚለ ኣብኡ ተማሂርና። ከምዚ ኡኖ ዱወ ገምታ ገመል ኢኻ ትመሃር። ሃንድራይቲን መጀመርታ ዝኾነ ከይፈለጥካ ኢኻ ትመሃር። ሽዑ ድሕሪኡ እንዳ ኣብርሃም ዝበሃል ገዛ ማንዳ ጥልያን ነይሩ። ናይ ታሕተዋይ ደረጃ ትምህርቲ ፕራይቬት እዩ። ኣብኡ ተማሂርና። ሕጂ እዚ ገራጃት ተሰሪሕዎ ዘሎ ኣብኡ ነይሩ እቲ ቤት ትምህርቲ። ዲጋ ነይሩ፣ ክልተ ዲጋ ኣብኡ ነይሩ። እንዳ ኣብርሃም፣ ካብ እንዳ ኣብርሃም ከዓ ኣብ ሻድሻይ ክፍሊ ቅዱስ ጳውሎስ ይመሃር ነይረ። እዚ ኣብ ቅዱስ ጳውሎስ ጽቡቕ ሻውዓይን ሻሙናይን እንዳተማሃሩ ከለኹ፣ እቲ ኣምሓራይ ሃሪምኒ። መምህር እዩ። እወ። ሕጂ ኮፍ ምባል ምሳይ ሳምሶም ዝበሃል ነይሩ። ወዲ ኮማንድስ እዩ። ሓዝ ሓዝ እዩ ገዛውቱ። ሕጂ ኣይመጸን ሽዓ መዓልቲ። መምህርና ካብ መምህር ኣብርሃም ትብሎ፣ እቲ ካልእ ክላስ ቲቸርና፣ ናይ ማትስ መምህር እዩ። ሕጂ እዚ ኣምሓራይ መጺኡ፣ ኣነ ኣይተጸበኽዎን። "አንተ ተማሪ ኣስፋ" ኢሉኒ። "ኣቤት" ኢለዮ። "ሳምሶም የት ነው የምትኖር?" ኢሉኒ። ኣብ ገዛውቲ ማለት እዩ። ኣነ ከዓ ሓዝ ሓዝ ኢለዮ። ኩንድዝ ነይ ጸፊዕኒ። ኣነ ካብ በቲ ፒሮ ነረ። ሕጂ ሚካኤለ ዝብሎ ወይ ናይ ሻዕብያ እዩ ወይ ናይ ጀብሃ እዩ። ሽጋራ ይሰቲ፣ ዓቢ እዩ። ኣልዕል ኣቢሉ ምሳና ድመሃር እምበር ካብ ሰሌዳ እዩ ዝቆልቦ። ስለያ ክኸውን ኣለዎ፣ ርዱእ እዩ። ስለምንታይ ትሃርሞ ኢሉ ግምጥል ይብሎ። ዝኩሉ ቤት ትምህርቲ ታሽፎ ኮይኑ። ለምን ኣባ መንደር ዘይትብል ኢልኒ። ዋዕ፣ እንታይ ኣባ መንደር? ፈልጦ ኢና እዚ ፖለቲካ እዚ። ሓዝሓዝ ገዛውቲ እዩ። ወቲ ሓዝሓዝ ራእሲ ወልደንኪኤል ዝሰዓሮ፣ ሓዞ ሓዞ ዝተባህለ ስለያ ሽመ። እቲ ምሓራ ግን ሕሚማቶ። ሓዝሓዝ ከዓ ኣባ መንደር ቀይሮማ ነይሮም። ሽም ቀይሮምሉ እዮም። ድሕሪ መሃር ነይለ፣ እዚ ምስ መሓረ ዘይመሃር ስእሊ ህሮም ህሮም ጥራይ መፃን። ድሓር እዚ ናይ ድብዚቶ፣ ኣብኡ ክመሃር ጀሚረ። ህይወት ሕጂ ኣስመራ የላን። ኣስመራ የላን፣ ወፂኣ ኣላ። ጥልያን እያ። እዋ። ሕጂ ግን፣ ክልቲኤን ኣዴታትና፣ ኣነ ንኣደይ ቅርሻ ፈቱ። እስቲፋኖስ ሓወይ ከዓ ንህይወት ፈቱ። ክልቲኤን ሰይቲ መን ናይ ዓቢ፣ መን ናይ ኣዴና ከይፈለጥና ኢና ዓቢና። ኣቦይ ከዓኒ ጀንትሊ ኖርማል ዝኾነ ጸገም የብሉን። ኣብ ከምዚታት ዓቢና፣ እሳ ንኸይድ፣ ካብኡ 12 ክፍሊ፣ 11 ክፍሊ ኮምፕሊት ምስ ወዳእና ንኸይድ፣ ንኸይድ ኢልና ሓሙሽተ ሰብ ክንስለፍ ከድና። ክንስለፍ ምስ ከድና፣ ሰመረ ዝብሎ ባዶ ሽዱሽተ ነይሩ፣ ጸሊም ወዲ ጀብጀብ እዩ። ተመለስ ኢልና። ሰመረ ኮረኮን። ተመለስ ኢልና። ሕጂ ካብዚ ክንወጽእ ከለና ብብሎኮ ኩዕሶ እናተጻወትና ኢና ወጺና። በየን? እዚ መገዲ ደቀ ምሓረ፣ ብሎኮ ጉዳይ። ኦኬ፣ ንደቀ ምሓረ ገጽኩም? እወ፣ ኣባ ጦር እየን ነይረን። ኣብታ እንዳ ነዳዲ ክልተ ኣብኡ ነይረን። ኩዕሶ እንዳተጻወትኩም ሲ ካብ ኩዕሶ እንዳተጻወትና ኣንተ ልጅ ተመለስ። እወ፣ ትሕዝዎ ካልእ ማልእ ኸ ድልዋት ዲኹም? ኣንሶላ፣ ኮንጎ፣ ሳክት? ኣይተማልስናን፣ ኣይተመላልስናን። ኩዕሶ መመኽነይታ ድዩ ዋላ ስኢልካ ናይ ቆልዓ ካብ እንዳ ገዛኢ ድኳን ገዚእና። እንዳተጻወት ክወዱ ኣለዉ ንክትበሃሉ። 30 ሳንቲምና ገዚእና። ከዘን ብጫ ትሪብሪብ ድብላ ኩዕሶ ከምኡ እየን። ሓዊ ክንድርብያ ኢና። ኦኬ። እሞ እቲ ርእሲ ገድሊ ከይዱ እዩ። ንምትዕሽሻው እዩ። ድሕሪ ምስ ከድና ልክዕ ወዲ 16ን 4 ወርሕን ገለ ኣለኹ። እዋ። ዋ፣ ከድና ሓዊ የማነ ማርያ በረኸት ገብረ ሚካኤል፣ የማነ ደራፋይ ሓዊ ነይሩ። እሱ ቀሩብ ካባና ልዕል ይብል። ደቂ ገዛውቲ ኢኹም? ደቂ ገዛውቲ ኢና ኩላና። እቲ ሓደ ተኬ ወዲ ሓትነ እዩ። በረኸት ሰዊኡ ድዩ? ሰዊኡ እና 31 ነይሩ። ድሕሪ ኣብ 30ታት ሰዊኡ። ድሕሪኡ እሱ ምስ መጸ ኢና ናብኡ ምስ ከድና ተመሊሱ ምስ ከድና ኣብ እንዳሓሰር ኣብቲ ናይ ሰሓርቲ ደቂስና። ሕጂ እቲ እንዳሓሰር እንታይ እዩ ንፈልጦ ኢና ኣብ ሓሰር ጣፍ ደቂስና። መዓት ጻጸ ዘሎ። ጻጸ በሊዕና እዚ ኩሉ ገጽና ሓቢጡ ገለመለ ሓደ ሰብኣይ ረኺብና ኣብቲ ናይ ዓዲ ሓውሻ ዘሎ ሩባ ኣብኡ ሓንሳብ ክዳን ከወጽኡ ክንደቁስ ኢልና እቲ ስሓ ሓሳስያ ገዲፍና ሽዑ። ሓን ገዛ ከድና ገዛውትና ከዓ ክስቶ ተሰሊፉ ክስቶ ከይዱ ክስቶ ከይዱ ይበሃል ነይሩ። ከይደ በዓል ወዲ ጊለ በዓል በረኸት ተባሂሉ በዓል ወዲ ካሳ ተባሂሉ ተወርዩ። ገፈፍና እና ተመሊስና። ኣነ ገና ንዓዲ ሓውሻ ከድና። ሃብተኣብ ተስፋጽዮን ኣመሓዳሪ ዞባ ዘሎ። ኢንጂነር ሃብተኣብ፣ እወ። እወ። ናይ ክፍለ ህዝቢ። ኣብታ ቤተክርስትያን ናይ ወክዲ ድማ ጸኒሕና። ኣይንኸይድን ኢና ኢልና። እሞ ናብዚ ኢኹም ኬድኩም ማለት? እወ፣ ናብዚ ኸድና። ሕጂ ኣነ ንሻዕብያ እየ ዝፈቱ ነይረ፣ ንህዝቢ ሓይልታት። ዋላ ሓንቲ ብሎም ፖለቲካዊ ሳይንስ ሓወይ ኣብኡ ስለ ዘሎ። ካልእ ይብላል። ኣምሓርኡ ስለ ንሻዕብያ ዘሎ። ዝፈተኽዋሲ ሓወይ ኣብኡ ኣሎ። ገለ ገለ ከዓ ንሰሚዕና ግን ብዙሕ ኣይነንብቦን ኢና። ከድና ሃብተኣብ በሉ ኣይትኸዱን ኢኹም ኢልና። እዋ። ማሕበር ተማሃሮን ሰራሕተኛታትን ተመዲብኩም ኣለኹም ኢሉ ጽሒፍና 206፣ 16 ትብል ዋህዮ ሂብና። በረኸት ይጥርንፈና። ዝንበብ መጽሓፍቲ ናይ ሰራሕተኛታት፣ ተዋሂብና። ካልኣይ ግዜ ተመሊስና፣ ሓማውያን ሰማይ መበቆል ህዝቢ ኤርትራ ተዋሂብና። ንዑ ኣጽኒዕና መጺና። ሕጂ ብገዛውትና እንዳፍራኳ ዝበሃሉ፣ ጀሆባ ነይሮም። ሕጂ ኣብኡ ጸሎት ስለ ዝነበረ ኣብቲ መጽሓፍ ቅዱስ ቃቒርና ኢና ነቲ ወረቓቕቲ ናይ ህዝቢ ሓይልታት ነንብቦ። ኣብኡ ኺድና ንምሃር። በቲ ጽሉይ በቲ ንሕና ንምሃር። ድሕሪኡ እሞ ሙዚቃ ክትመሃሩ ኢሎምና፣ ሕራይ ኢልና፣ ንሕና ደርፊ ኢና ንደርፈሉ፣ ጽቡቅ ጌርና ከም ኣይመለኽናዮን፣ ግን መሕብኢ ኮይናና። ኮይናና ምስ ከድና፣ ኣብ ወርሒ 3 ዕለት 16፣ 17 ከምዚታት እያ፣ ናብ ሃብተኣብ ምስ ከድና፣ ዓዲ ሃብትሉስ ከይዱ ጸኒሕና። ኣብኡ ኣሎ ኢሎምና። ሕጂ ክልቲኦም ኣብኡ ነይሮም፣ ጀብሃን ሻዕብያን። ሕጂ ነዚኣ ሳራ መኮንን ትበሃል ነይራ ናይ ጀብሃ። ኣበይ ኣለዉ እቶም ናይ ሳራ መኮንን ኢሎም ይኸዱ፣ ንሕና ከኣ ኣበይ ኣሎ ሃብተኣብ ንብል። እቶም ገባር ኢና ኩላና ተሓዋዊስና፣ ተሃሪማ ኣላ ኩድባ። ሕጂ ምስ ከድና ኣብቲ ፈራስ ገዛውቲ ናይቲ ቤተክርስትያን እዩ ወዲብና። ሽዑ ንዑ ኢሉ ጸዊዑ ክንዲ ገለ ናብዚ 40 ሴንቲሜትር ትኸውን፣ ናብዚ ካብ ፍርቂ ሜትር ትኸውን ፓምፕሌት ሂብና፣ ዝጥቃዕ 50 ሓባ ሂብና። እዚ ጠቅዎ ኢልና። ሕጂ እቶም ኣባላት ኣነ ኣስፍሃ ጊለ፣ ዑቕባዝጊ ካሳ ኣብ ብርጌድ ኣርባዕተ ነይሩ፣ ባረንቱ ምትሓዝ ምስ ጀብሃ ዝገበርናሉ ኣብኣ ተሰዊኡ፣ በረኸት ገብረሚካኤል፣ ሓው የማነ ባርያ፣ ሓው ንበዓል ፋሲል ማለት እዩ። ተኪኤ ይብልዎ ወዲ ሓትነይ፣ ወዲ ባሊላ ንብሎ፣ ወዲ ዓዲ ሰጉዶ። ሕጂ እሱ ካራሳ ነይራቶ። ኣብቲ ካራሳ ሳዕሪ ሸፊኑ የእትይዎ። ሕጂ ናይ ምጽንናዕ እዚ ፍርሒ ዝበሃል ገለ ዝበሃል የለን። ሕጂ ኣብቲ እንዳ ቤካሳ ንእሽተይ ገዛ ነይራ። ኣብኡ ኮይና ገዛ ማንዳ ጤላም ጎደና በገሜትር እዩ። እንዳ ኣቦይ ካሳ። ካሳ ደብሩ ይበሃል። ገዛውትኹም እዮም? ገዛውትና። ገዛ ማንዳ ወዶም ከዓ ምሳና ወሃይ። ከባቢ ማለት እዩ ገዛ ማንዳ። ገዛ ማንዳ እዚ ሕጂ ቤተ መዘክር ገይሮም ዘሎ ናይ ምክልኻል ኢንኮደ እዩ ነይሩ። ኢንኮደ፣ ዋ፣ ዋ። ሕጂ ኣብኣ ሓንቲ ኣንጎሎ ዋላ ናይ ማንማና ምሳና እዩ። ሕጂ እንዳ ሄለን መለስ እንዳ ቤተኬ እዩ፣ እንዳ ዓለባ እዩ። ባቃ ንሱ ማለት እዩ። እቲ ኣብኡ ደላ ፓላሶ እንዳ ቤሽ መላሽ ትበሃል። ኣብኣ ኮይና ንሓብኦ። ሕጂ ካብ ገዛና ሽኮርን ፊኖን ሰሪቕና። መጠቅዒ ኮነና። ኣብ ቋዕ ኣቢልና ኣጥቂዕና፣ ገምታ ገለመለ ናና ሒዝና ክንጥቃዕ ተበጊስና። ሓደ እቲ ፓምፍሌት፣ እቲ ፓምፍሌት እንታይ እዩ? ኦጂ፣ ኦጂ ናቕፋ ዶማና ኣዝማራ እያ ትብል። ናይ ህዝባዊ ሓይልታት ኩሉ ፓምፍሌት ዝጥቃዕ ነበረ ብጥልያን እዩ። ሎሚ ናቕፋ ጽባሕ ኣስመራ ማለት ትርጉም። ኦኬ። ናቕፋስ ተታሒዛ ኣላ። ናቕፋ ተታሒዛ ኣላ። ኣብ ክልተ ወርሓ ድዩ ኣብ ሰለስተ ቅነ እንድዕላ ኣብ ወርሓ ገለ እዩ መጺኡ እቲ ፓምፍሌት ሂብና። ካልኦት ከ ድጥቅዑ ኣለዉ። ሎሚ ናቕፋ ጽባሕ ኣስመራ። ብጥልያን መግበሪኦምሲ? ጥልያን ይዛረብ ነይሩ ሰብ ቀደም። ወዲ ኣስመራ እኮ ዓረብን ጥልያንን ዘይፈልጥ ኣይ ወዲ ኣስመራን እዩ ነይሩ ሽዑ። ቀደም ከማ ጥልያን ዘይፈቲ ነይሩ። እዞም ኣቦታትና ኩሎም ዘይትርእዮም። ብቐንዱ ከዓኒ ገዛ እንዳ ጥልያን እዩ። ገዛ እንዳ ጥልያን እዩ። በዓል ኣንቶኒ ሬናቶ እዮም ኣዕሩኽትና። ሰዓት ክንደይ ሕጂ ክትጥቅዕዎ ኢኹም ማለት እዩ? ኮርቢፎ እኮ ሰዓት 6 እዩ ነይሩ። ንሕና ግን ንዑ ሒዝናዮ ወፂና ኣብ ሓንቲ ፈራስ ገዛ ነይራ፣ በፂ ጥቓ እንዳ ዳኛ፣ እንዳ ዳኛ ከምዚ ገረብ ዝበዝሓ ኣብኡ ኣማሲና። ሽዑ እንዳ ዳኛ ነይራ ሽዑ። እንዳ ዳኛ ደላ፣ እቲ ምምሕዳር ገዛ ማንዳ ደላ፣ እንዳ ዳኛ እዩ ዝበሃል ነይሩ። ሕጂ እቲኦም ኣባጦር ኒኖ ገጾም እዮም ዝሕልዉ። ካንሸሎ ፈራስ ነይሩ፣ ቀስ ኢልና ከይድና፣ እታ ኣባጦር ኣብቲ ከም ተኾላ ጠቂዕናያ። በረኸት ጠቂዑ። ኣብታ ናቶም። ኣብታ ናቶም ጠቂዕላ መጺኡ። እታ ጸረ ሰራዊት ከኣ ኒኖ ትሕሉ። ኣብኣ ጠቂዑ መጺኡ፣ ሓንቲ ማለት እዩ። ድሓር ተኺልና ከድና። ተኺልና ምስ ከድና በኮርቢፎ እኮ ኮይኑ ገዛ ተዓጽዩ ኩሉ። ከድና ካብታ ባርቢኮሎ ኮፍ መበል ኣብ ደገ ኣላ። ኣብኡ ጠቂዕና ኣላ። ኮብሪፎ እኮ ኣኺሉ ከሎ። እዋ፣ የለን፣ ዝዘወረ። ሕጂ እኮ ኣባ ጦር ኣበይ ኣለዉ? ሸል ገዛ ማንዳ ጥልያን ኣሎ። እዚ ሸል ገዛ ማንዳ ጥልያን ንብሎ ዘለና፣ እዚ ቁልቁል ተራ ቁልቁል ዘላ ንመንስብ ተውርድ፣ መናፈሻ ኮይና ዘላ። ናይ ጃሕጃሕ ገጻት። ነ፣ ኮይነ ጅማ ጃሕጃሕ ኣላ። ቁልቁል። ናይ ቁልቁል ሸል ገዛ ማንዳ ንመካይስ ተውርድ። ሸል እባያ ነይራ ንማካላይስ። እወ፣ ሸል ዓበይቲ ማካይን ገለ ጻዕኖ እዩ ነይሩ። ሕጂ ኣብኣ ጦር ሰራዊት ኣሎ። ኣብታ ሸል። ኣብታ ሸል። ተጠዊና መጺና ኸኣ ኣብኣ ጠቂዕና ይድቅሳ እየን። በታ ስካላ፣ ስካላ ሓንካሳ ትብል ኣላ። ብኣ ቀስ ክሃርሙና እዮም ከብሉና ኣይንብልና። ብኡ ጌርና ንመካላይስ ንመብረቕ ማለት እዩ፣ ማጃሕጃሕ ንወርድ። ሰለስተ፣ ከክልተ ሰብ ኢና ተመዲብና። ሕጂ እቲ ወዲ ባሌላ ዓዱ ከይዱ እዩ፣ ኣብቲ ሒልና ከይዱ እዩ። ንወክድ በዓል ዓረብያ። እቲ በዓል ዓረብያ። ከድና ኣብኣ ናይ ከኒሻ ዳ ገለ ቤተክርስትያን ደላ ናይ ገዛ ባንዳ ማዕጾኣ ደሎ ገለ ደሎ ኩሉ ጠቂዕና ኣላ። ኣየነይቲ እያ እዚኣ ሕጂ? ኣብኡ ኣላ ቤተክርስትያን ናይ ሚስዮን፣ እቲ ናይ ማጃሕጃሕ ፊዮረ ደሎ ኣብኡ። እዛ እንታይ እያ? ወንጌላዊት? ወንጌላዊት። ወንጌላዊት። ንዑ ኩሉ ጠቂዕና ኣሎ። እቲ ስካላ ስካላ ኮፍ መበሊ ናይ መን ሽሙ ጠቂዕና ኣሎ። ሕጂ እዚ ድሓር ብኡ ኢና ክንምለስ። ሮንዳ ከኣ ኣለዉ። እቲ ደይ ምሕሳብና ማለት እዩ። ቅድም ብኔ ጠቂዕና ክንዲ ንምለስ እንዳጠቃዕና ሲ ቅድም ጠቂዕና ኣሎ። ድሓር ጋራጃት ናይ ሓደ ጥልያን ነይራ። ፓልማ ዝበሃል ጥልያን ብዙሕ ታሽሙ ካንሸሎ ነው፣ ብኡ ዓበይቲ ማካይን ብኡ ዘሊልና ወፂና። ሕጂ ትኽ ኢልና ከይድና ኣሜሪካ ላይብረሪ ንኸይድ። ኣብ ኣሜሪካ ላይብረሪ ፊት እዚኣ እንዳ ነዳድ ደላትካ ናይ ቤት ምግቢ እዚኣ ኣሜሪካን ላይብረሪ ፑሽን ደላቶ ኣሜሪካን ላይብረሪ ነይራ። ንዓ ኣልጊብና ኣላ። ክልተ ሰለስተ ክኸውን ከዓ ኣብቲ ገረብ ደርቢናዮ። ሰብ ከንብቦ። እቲ ኮፍ መበል ናይ ገዛ ባንዳ ኩሉ ጠቂዕና ኣሎ። እቲ ማርሞታት። እወ። ሕጂ በዚ ከይፈልጡና ኢልና በቲ ዘይገበርናዮ ቢኒ ኣቲና እዚ ዓብ ጋራጅ ኣብኡ ዘለካ ሮያል ጋራጅ ዝበሃል ንዑ ከዓ ጠቂዕና ኣሎ። በቲ ስካላ ስካላ ወፂና ንመስጊድ ጠቂዕና ኣሎ። ንላዕሊ ተጣዊና ሽዑ ነዚኣ ንግበረላ ንበሃል። ንእንዳ ቤተ ኪ ኣቲና፣ እታ ካንሸሎ ሓፂር እዩ። እንዳ ዓለባ ንሄለ መለስ። ኣብኡ ኣቲና። ኣብኡ እቲ ምስ በልና እዚኣ ንጠቅዓላ ንበሃል። እንዳ ገዛ ይበሃል፣ እንዳ ድኳን ምስ ኣላ። እንታይ ኣገዲሳትኩም ምሳ ሕጂ? ኣብታ እንዳ እንኮደ ጦር ሰራዊት ስለ ዘሎ ኣብኡ ክንጥቅዓሉ። ሽዑ ቢኒ ሓሊፍና ብእንዳ ባጋ ዝበሃል ነይሮም። ኣብ ወዲ ንእሽተይ እሱ ኣብ ባጋ ዝበሃል ሳጉ ብኣ በቲያ ገዝኦም ዘሊልና ኣቲና ሓሙሽተ ጠቂዕና ኣሎ። ከድና ገዛና ደቂስና። ንጎ ተሲእና ናብቲ እንዳ እንኮደ ኣብኡ ከድና። "እረ ወንበዴ ገቡ፣ ኣያችሁ" ገለ ይብሉ። ንሕና ትኺድና ንሪኦም። ግጥሙና ነዮም፣ ንኣሽቱ ኢና፣ ወላ ሓንቲ የለን። ኣብቲ ማዕጾም ጠቂዕኹምሎም በቃ፣ እዚኣ ሓፋሽ ውድባት ናይ ህዝባዊ ግንባር፣ ናይ ህዝባዊ ሓይልታት 76 ማለት እዩ። ድሓር 78፣ ብ77 ወርሒ 6 ከዓ ክንጋደል ኢና ከድና። ሓሙሽተ ኢና ወፂና። ሃብተኣብ ከሊእና ምሕላፍ። ሓሙሽቴኹም መን ብሓንሳብ ዝወጻኹም ኢኹም? ሓንሳብ ዝወጻ። ኣነ፣ ወዲ ካሳ፣ ባዝጊ ካሳ፣ የማነ ገብረ ሚካኤል፣ ሓው የማነ ባርያ፣ ወዲ ባሊላ፣ ተኪኤ ወዲ ሓትነ። መን ኣሎ ሕጂ ምሳኻ ብህይወት? ኣነ በይነይ ኣትየ። ወዲ ባሊላ እውን ኣይተሰለፈን፣ ተመሊሱ ሰሚዐ። ተራኺብና ግን ኣይፈለጥና። እታ ካልእ ግን? ወዲ ሓትነይ ልክዕ ኣብ ባጽዕ ኣብ መንሽሙ ተሰዊኡ፣ ኣብ ስሊና። 77 ኣብኡ ኣቱ። ኣብኣ ተሰዊኡ። 73 እቲ ወዲ ሓትነ። 73 ቦጦሎኒ። እወ። ሕጂ እዚ ተጋዳላይ ዝፈልጦ እምበር፣ ብርጌድ 70? ቦጦሎኒ 3። ቦጦሎኒ 3 ማለት እዩ። ኣብ ሰሊና ተሰዊኡ። 73 ይበሃል። እወ። ንሕና ኸዓ 4-3 ንበሃል፣ ካብ ብርጌድ 4 ቦጦሎኒ 3 ማለት እዩ። ኣነ ማለት እዩ። ዋላ ዕዋዝ ካሳ እውን ኣብ እንዳ 70 እዩ ነይሩ። ድሓር እንዳ 31 እንተ ክትገብር ኮላ ኣብ ከረን እንዳ ኣርቶላ ኣብኣ መፅዩ። መራሕ መስርዕ ኮይኑ መፅዩ። ድሓር እዩ ዝስዋእ። ወዲ ካሳ ኣብ ቦጦሎኒ 2 ኮይኑ ኣብ ከረን ብርጌድ 4 ኣብ ባረንቱ እዩ ተሰዊኡ። ሕጂ ኣነ ኣትየ። በረኸት ከኣ ኣብ ሰላሕታ ተሰዊኡ። ትዳለኻ? በረኸት ሰላሕታ፣ እወ። እወ፣ መራሕ መስርዕ ኮይኑ እንዳ 31 ተሰዊኡ። ኣነ በይነይ ኣትየ። በይነይ ምስ ኣተኹ የማነ በርሀ መወዳእታ ደረፋ ህፃውንቲ እዮም ነይሮም ብቆልዑቶም። ሓንዳይ እንዳተፃወቱ ባሊና ገለምታ ገለ ዝደርፋ ምሻላ ሕንቁቓት እዮም ብቆልዑቶም። ሓደ ግን ኣትዩ ክልተ ተሪፎም ድብል ሕጂ ኣነ። እሱ ኣነ። እሳ ምስ ወፃእታ ፋሲል ፀዊዑ እታ ካሴት ይብል። ኣላ ስጋብ ሕጂ መዘከር። ፋሲል ገብረ ሚካኤል። ፋሲል ገብረ ሚካኤል። ሓው የማነ ባርያ። ፋሲል እውን ደድሕሪኹም ስዒቡ ማለት እዩ። ፋሲል ድሓር ድሕሬና ተሰሰ። 78። እሱ ንእሽተይ ዋላ ከም ዕድመ። ፋሲል እወ፣ ካብ ናስ ናይ። እወ። ፋሲል። ከምዚ እዩ ነይሩ። ድሕሪኡ የማነ ባርያ፣ እቲ ገዛውትና ርበሽ ነይሩ። የማነ ባርያ ደራፋይ ስለ ዝነበረ፣ ኣቦኡ ጋዜጠኛ ናይ ሕብረት ትብል ናይ ኢትዮጵያ ትግርኛ እዮም ነይሮም ኣቢ ገብረሚካኤል። ሕጂ ሕጉስ እዩ፣ ንፉዕ እዩ የማነ ባርያ። ንበረኸት ሕጂ ኣይልእኾምን እዩ ገዝኦም፣ ንዓይ ድልእኸኒ። ባባ ኣትዩሎም እታ መፍትሒ ኣምፅኣ ይብለኒ። ካብታ ጅቦኦም ኣምፂአ ይህቦ። ፎልክስዋገን ፃዕዳ ናይ መንግስቲ ነይራቶም። ሒዝዋ እንዳ ከባቢ ዝኸይድ ነዛ ማኪና። ኣለትረ እዮም ትስኡ፣ ሰዓት 3 እዮም ትስኡ። ንየማነ እውን ኣርኪብካሉ ኢኻ። ኣርኪበሉ ክእሰር ከሎ ገምታ ገመለ። ንሕና ከምኡ ይመስለና በዓል ሙሉጌታ ዝበሃሉ ኔቪ ነይሮም። ቀይ ሽብር። ንዖም ደንጎላ ጌርና ሃሪምና። እንዳኣሰርዎ፣ ክኣስርዎ ከሎ መፂኦም ንሕና ንፈልና ግን ኣምሓራይ እንተ ደኣ መፂኡ ወይ እዞም ኔቪ ገለ መለ ተሓቢእና ንድርበየሎም ነርና። ሕጂ ከም ቆልዓ ማለት እዩ። ሕጂ ንቆልዓ እቲ ወስነ። ከባቢና ከምዚ ስለ ዝነበረ የማነ ባርያ ኣዝና ደራፋይ ነይሩ። ሕጂ የማነ ይእሰር። እዛ ወደባት ዓደይ ኢሉ ደረፋ የማነ ይእሰር። ኣቢ ገብረሚካኤልን መን እዩ ሓደ ዓቢ ሰብኣይን ኪዱ ህደሙ ኢሎምና። ኩሉ ዛውትና ተረቢሹ ብዓፋን። ድሕሪኡ ተሓቢእና፣ ቁመት ተልካ ስልካ ትቕተል። ከድና ተሓቢእና ገምታ ገመለ፣ ባርያ ተኣሲሩ ገምታ ገመለ ተባሂሉ፣ ኣይጸንሐን። ሰብኣይ ብርቱዕ እዮም፣ ንፉዕ እዮም፣ ኣውፂኦሞ። ሽዑ በረኸት ባርያ ናብ ጀብሃ ክስለፍ ክኸይድ። ክኸይድ ከሎ ቦርስኡ እንካብ ፀሓይ ኢልና። ቦርሳ ነይራ፣ መፅሓፍቲ ገምታ ዝሓዘት። ገዛ ኣብፅሓይ ኢልኒ፣ ኣብፅሐያ ሰዓት 3 ከባቢ ነይሩ ከይዱ። እንታይ ኢልካ ኢለን ኣዲ ኣዜብ ገዚአን ረሲዐን፣ ኖ፣ ፅቡቅ ኣለኹም ኣዲ ኣዜብ። እንታይ ኢልካ ኢለናኒ። ዋላ ሓንቲ እዚኣ ገዛ ናብ ፀሓይ ኢልኒ ኢለ። ዋላ በረኸት ኮላ ኣይልእኾን፣ ንዓይ ዝልእኸኒ። እንታይ እዩ ዝብል? እዋ፣ ከይደ ኣብፅሐዮም፣ ኣብኡ ከድና፣ ሓዊ፣ እቲ ዓቕምታትና ከዓ ደሓን እዩ ነይሩ። ይምህረና ግን ነይሩ። እዋ። ክትጋደሉ እንዲኹም፣ ካብ ሕጂ ጥራይ እግርኩም ኪዱ ይብለና። ንላማመድ ኣብቲ ፅርግያ ጥራይ እግርና። ከምኡ ኢልና ድሕሪ ኣብቲ ዋህዮ ኮይና 75፣ 77 ወርሒ 6 ከም ዝብለካ ዘለኹ ነፀላና ገምታ ገለመለ ሒዝና ሰዓትና ሂብነ ነዲ ኣዜብ ሓፍተይ እውን ነይራ እዛ ደሃብ፣ ኩዕሶ ንፃወት ነርና እቲ ሰዓት ሂብና ከድና። ሽዑ ኣነ ባቴን ትውፅእ ኣለኹ ጋራጅ በቲ ናይ ቀትሪ ይመሃር ናይ ንግሆ ናይ ኣጋ ምሸት ከዓ እሰርሕ። ባቴንቲ ኣነን በረኸትን ኣውፂና ነርና ኣቐዲምና። ካብኡ እቲ ልምምድ ናይ መኪና ዋላ ኣብቲ ገድሊ መኪና እሱ እዩ ነይሩ። እናገበርና ኢና ከይድናዮ። የማነ እዚ፣ እቲ ደርፍታቱ ጥራይ ዘይኮነስ ክሳብ ክንደይ እዩ እቲ ናይ መግዛእታዊ ፅልኢ ነይሩ? ንኣሽቱ ኢኹም ክትጋደሉ ኢኹም እሞ ኣይተርፈኩምን እዩ ማለቱ እንድዩ። ጥራይ እግርኩም ሃገራዊ ቃልሲ ክንዲ ምንታይ ግዜ ክወስድ እዩ? እቲ የዋህ፣ ኣስመራ መፂኦም ተጋደልቲ 75 ኳሕኳሕ ኳሕኳሕ ምስ በሉስ ቅኒ ኢልካስ ናፅነት እዩ ዝብል ነይሩ። ሕርያ ገሪባ በሃል እዚኦም። ዋ፣ ከም በዓል የማነ ባርያ ከዓ ክንዲ ምንታይ ክወስድ እዩ እቲ ቃልሲ? እሶም እውን ዓቢኹምሲ ምግዳልኩም ኣይተርፍን እንድዩ፣ ካብ ሕጂ ትሒዝኩም ጥራይ እግርኹም ተለማመዱ። እዋ። እዚ ዛንታ እዩ። ከምኡ ኢሉና ነይሩ። ስጋብ ደም ትወፅእ ትኾን ይብለና። ከምኡ ንገብር፣ ብጣይ እግርና ኩዕሶ ንፃወት። እዚ ሕጂ ሓደ ፅቡቕ ተዘክሮ፣ ሓደ ፅቡቕ ዕድል እዩ እዚ የማነ ዝኣክል ዓብዪ ስነ ጥበባዊ ናይዚ ሃገር ንሜዳ ክኸይድ ከሎስ እዚኣ ናብ ኣደይ ኣብፅሓያ ኢሉ ክልእኸካ ከሎ ዓብ እንታይ ሽሙ እዩ። ድሕሪ ናፅነት ተራኺብኩም ዶ ምስ የማነ? ተራኺብና። እዛ ተራኺብና። ደርፊ እዚ ብዙሕ ኣይዘከረንን ንሱ። እዋ። ኣብ ሲነማ ኢምፖሮ ኣብታ ደገ ቡን ዝሰቲ ነይሩ። የማነ ኢለ ከይደ ሰላም ኢለ። ሽዑ ኣነ ናይ ኣብ ማሕበራዊ ጉዳይ፣ ኣብ ዞባ ጋሽ ባርካ ናይ ሚኒስትሪ ሰብኣዊ ድሕነትን ሓላፊ እየ ነይረ። ሕጂ መኪና ወታደር እዚኣ ናይ ማሕበራዊ ጉዳይ ነይራ፣ ደው ኣቢለያ። የማነ ኢለ ከይደ ብእግረይ ወሪደ ማለት እዩ። ስዒምኒ ኣይላለኽኻን። እቲ ከምዝን ከምዝን ከምዚ ከምዚ ውይ፣ ዓርከይ በረኸት ሓወይ ኢሉኒ። እና ቡን ስተይድኒ እዛ መኪና ሕማቕ ኣደላ ኢለዮ። ተፈላለና ሽዑ መስዋእቲ ሰሚዐ። ሕጂ እታ ደርፊ ሓሙሽተ እዮም ነይሮም። ሰለስተ እዮም ነይሮም። ሕንቁቓት እዮም። ብሓንሳብ ፃወቱ፣ ብሓንሳብ ንገድሊ ከይዶም። ክልተ ተሪፎም፣ ሓደ ዳሃይ ክህብ ኣትዩ። ከምኡታት እያ። እወ፣ ሕንቁቓት እዮም ነይሮም፣ መዓንጣ ዘይቆጸሩ ቆልዑት ገለ መለ እያ ትብል ኣላ፣ እወ። እዚ ካብታ ናይ በረኸት ሓውን መዋፍርቱን ታሪኽ ኣብ ግምት ዘኣተወት እያ ማለት እዩ እታ ደርፊ። ከምኣ ነይሩ፣ እታ ካሴት ሂብኒ ከም ህያብ፣ ጽቡቕ እውን ገዝኦም ንባጻጻሕ ኢና ነርና፣ ስጋብ ብሞት ዝፍለዩ። ምስ ፋሲል ከኣ ተጣፊና ሕጂ። ምስ ፋሲል ዝወ። ንሕና በዚ እንዳ ሰምበል ከይድና፣ እሶም በዚ ኮይኖም። ክሳብ እዚ 77 ግን፣ ኣደ ህይወት በዓልቲ ዓዲ ጥልያን እያ ዘላ። ብኡ መጠን እቲ ንትምህርቲ በሎ፣ እቲ ናብራ በሎ፣ እቲ ሕንቃቐ፣ እቲ ጽቡቕ መነባብሮሲ፣ ኣስተማቒርካዮ ኢኻ ወጺኻ ማለት እዩ ወዲ ጊለ። እወ፣ ደሓን እዩ። እወ። እወ። ሕጂ ረእዮ፣ እቲ ፍጻመታት እንዲ ሒዝና ተዓዚሩ እምበር፣ ወፍሪ ባሕሪ ነጋሽ ኩሎብ 85 እዩ ዝኸውን ዘሎ። ዝያዳ ኣነ ከኣ ክዝንቶ ዝደልዮ፣ ኣነ እውን ዓብየስ ልክዕ ኣርኪበሉስ ንሕና ኢና ናትኩም ረዳት ኣቲና። ንሕና ኢና ነቲ ቦታ ተቐቢልናዮ። እዚ ኩሉ ግዜ ኣነ ከዘንቱ ከለኹ፣ ሓንተወይ ንብል ነርና፣ ደርግሲ 10 ዓመት ድዩ መልሚሉ፣ ዋላ ብህፃውንቶም ድዩ መልሚሉ፣ ፍሉይ ዕጥቂ ኣዕጢቑ ድዩ፣ 1 ለ10 ኢልዎም። ድሕሪ ተጋዳላይ 1 ን10 ዝበሃል፣ ጸላኢ ክምነዮ ይክእልን እዩ። ምኽንያቱ እዚ ብርግጽ ኢለ ሕጂ ኣነ ኩሉ ግዜ ከዘንቱ ከለኹ፣ ተጋዳላይ 1 ን10 ጥራይ ዲኸ ነይሩ? በዓል ሻድሻይ ወራር ከምኡ ነይሩ ክኸውን ይኽእል እዩ። ነቲ ኲናት እንዳተረኣቐሉ፣ እቲ ጸገም እንዳተደራረቦ፣ እቲ ዓቕሚ ሰብ እንዳጎደሎ እኸይድ ጥራይ ነይሩ ተጋዳላይ። ጉሎብ ኣነ ብዓይነይ ዝረኣኽዎ ሓደ ምስክር እዩ። ኣየነይቲ ሓይሊ ናይ ጸሊማይ ድዮም? ናይ ዓየ። ተስፋይ ዓየ ይበሃል። ናይ ተስፋይ ዓየ። ተስፋይ ዓየን ወዲ ቀሪንን። እዛ ጉሎብ ከኣ እስከ። ምኽንያቱ ኣማሲኡ ከመይ ገይሮም እዮም እዚኦም ኣቐንዮማ? ከመይ ገይሮም እዮም ተጻዊሮም? ጸላኢ ሽሾ እዩ። ተደራራቢ መዓት ዕጥቅን ዓቕሚ ሰብ ዘለዎ እዩ። ኣብ መወዳእታ ተጋዳላይ እዚ ዓቕሙ ጸንቂቑ በቶም ዝተረፉ ገይሩ እዩ ነቲ ድሕነት ዝበሃል ሓልይዎ፣ ነቲ ህላውነት ኣረጋጊጽዎ። ናይ ጉሎብ ምስክር ስለ ዝኾነት እዚኣ እስከ ኣዘንትወሉ ነዚ ህዝቢ ወዲ ጊለ። ወዲ ጊለ ክንደይ ኢኹም ነቒልኩም? ክንደይ ሰዓት ኢኹም ሒዝኩማ? ገለ ከመ ንህሉ፣ ሕጂ ምኽንያቱ እቲ ኲናት ቀጻሊ እዩ። ተጋዳላይ ኣብ ነብሲ ወከፍ ፍጻመታት እንዳተረፈ፣ እንዳተረፈ፣ እንዳተረፈ እዩ ብደቀምሓረ፣ ብቤት ገርግሽን ኣትዩ። ኣነ ግን ኩሉ ግዜ ዝዝክራ እንድያ እዛ ፍጻመ ናይ ጉሎብ። ሽዑ ኩልና በትን በትን ምስ ኣርከብና ከም ዓለሙ፣ ድፋዕ ኮይኑ ብተጋዳላይ ሞይቁ እዩ እቲ ድፋዕ። እስኻትኩም ተጻዊርኩም ተዘይተጽንሕዋ ግን ሩባ ሞዖ ምተበጽሐ። ከምቲ ስዉእ ጸሊማይ ሽዑ ድዩ ጸሊማይ ኣብ ግዜኦም ዘይተደፍረት ናቕፋ ኣብ ግዜና ኣይትድፈርን እያ እንዳበለ ህይወቱ ሕልፍ ኢላ። ተሰዊኡ ሸዓ ወዲቑ ከምዚ ኢሎም ደጊፎሞ ከለዉ ኣጋጣሚ እንዳ ዜና እዮም ብረድዮ ብቴፕ ጌርካ ምምላእ ከሎ እዩ። ኩነታት ክንምንታይ ጽንኩር ከም ዝነበረ ወፍሪ ባሕሪ ነጋሽ እንድዩ። ሕጂ ኣዛዚ ሓይሊ ምሉእ ምስ ረዲኡ ሒዝዋ ወዲቑ ከምዚ ኢሎም ደጊፎሞ ከለዉ ኣጆኻ ኢሎሞ፣ ኣጆኹም እምበር እስኹም ኣብ ግዜኦም ዘየድፈርዋ ኣብ ግዜና ኣይትድፈርን እያ ናቕፋ ምስ በለስ ሸዓ ወዲ ኣጋጣሚ እዚኣ ሰኒዶማ እዮም። ሕጂ እዚ ፍጻመ እዚ ሓደ ካብቲ ንውሉድ ወለዶና ክወራረስ ዘለዎ እንድዩ። እታ ናይ ጉሎብ ስኻን መን እዩ ካልኣይካን ምስተን ደቂ ኣንስትዮን ኩላ እስከ ዕልሎም። ግርም። ካብ ምስሓብ ባረንቱ ዕለት 6 ወርሒ 10 85 ምስ መጻና፣ ከርከበት ኢና ነርና። ካብ ከርከበት ኩር ነርና። ድሕሪኡ ቀዳማይ ገጽ ዕለት 10 ወርሒ 10 ከዓ ኣብሲልና። ድሕሪኡ ኣብ ወርሓ ከዓ ካልኣይ ገጽ መጽእ። ንሕና ቦጦሎና ሕጂ ኣብ ዋጀባ ኢና ነርና። ካብ ዋጀባ ተበግሶ ተባሂልና ንናቕፋ ንኣቱ። ሓይልና ብፍላይ ፊደል ፐ ንሓድር። ካብ ፊደል ፐ ሰዓት 7ን ፈረቓን ወፂና ተጠባበቕቲ ናይቲ ግንባር ንኸውን። ካብ ብድሕሪትና ነርና ስጋብ ሰዓት 4 ንኸይድ፣ ስጋብ ጨፈታ ጓል ደንደን ንበፅሕ ብድሕሪት ኮይና ማለት እዩ። ንምለስ ኣብታ መእተዊ ናይ ጉሎም ንኸውን። እንደገና ሰሓብ ንበሃል፣ ንስሕብ ታባ ሰላም ንበፅሕ። ናብታ ፅርግያ ዘላተ ናይ ፊደል ፓኻ ኣብኡ ንበፅሕ። ንኸይድ እንደገና ንምለስ። እዚ ኩሉ ደብዳብ ናይ ነፈርትን ከቢድ ብረትን ሓደ ሰብ ካይተሃረመና። እቲ ሓይሊ ሙሉእ ከምዚ ትብል። ሕዚ ሰዓት 3ን ፈረቓን ምስ ኮነ እትው ንበሃል። ኣብዚ ጉሎም ሕጂ መን እያ ትጨፋጨፍ ዘላ? እንዳ 61 ቦጦሎኒ ናይ ወዲ ዳንኤል እያ። ሬሳ ንሬሳ መሊኦሞ ንጸላኢ። ክልተ መታኮሲ ኣለዋ። ኣብቲ ጫፍ ተበጺሕኻ ኣብቲ ማእኸል ከኣ ኣሎ። ዶሮና እዮም ዝመስሉ። ሰዓት 3ን ፈረቓን ተቐቢልናዮም። ወዲ ዳንኤል እንዳወፀ ከሎ ሕጂ ኣብኣ ርእየ። ንመጀመርታ ወዲ ዳንኤል ኣብኣ እየ ዝሪኦ። ወረድ ዳንኤል። ወረድ ዳንኤል መራሕ ቦጦሎኒ። ወፅእ ዝሓዘ ሒዙ ኣባላቱ። ንሕና ንኣቱ። ሕጂ ካብ ፊደል ፐ ስጋብ ጉሎብ ናይ ሓይልና እያ። እታ ኣባ ሰላም ሕጂ ወላ ሓንቲ ብላ። ተኹሲ ነበራ፣ ገለ ኣይነበራ። ሓንቲ ታንክ ናህና ግን ኣብኡ ተደፊና ኣላ። ሕጂ ብዙሕ ግዜ እታ ኣባ ሰላም ትበሃል። ተኹሲ ዘይህልዋ፣ ዛዝዋ እያ። እታ ኣባ ሰላም ተባሂላ። ድሓር ኣብ ሓዊ ትቕየር። ድሕሪ ንሕና ንጉሎ ምስ ኣተና፣ ካልኣይቲ ጋንታን ቀዳመይቲ ጋንታ ናብ ታባ ሰላም ገጽና ንኸዳ። ንሕና ሳልሰይቲ ጋንታ ገሬ ድብሎ ናይ 73 ተጋዳላይ ካብ ክፍልታት እዩ መጺና፣ ማረምቲ ርእሲ ነይርዎ፣ እታ ኢዱ ኸዓ ስንፍቲ እያ። ምስቲ ማረምቱ። እሱ መራሕ ጋንታና እዩ። ኣነ ወዲ ሃንስ ሓንቲ ዓይኑ እንዳ ኤራ ኣሎ ሕጂ፣ ማሕበራዊ ጉዳይ ማለት እየ፣ ሚኒስትር ዕዮ፣ ኣብርሃም ዓማ ትብልዎ ነይሩ፣ ብርሃን ዓማ። እዚኦም ኣቲና፣ እዚኦም ናይቲ መርሰ መሳርዕ። ሕጂ ዓየ ተቐቢልዎም ስለ ዝነበረ እንዳ 61 ከምታ ዘርኣይዎ ከርእየና ኣብ ሓንቲ መታኮስቲ ጸባብ ንኣቱ። ኣብኡ ኣቲና ከለና ንእሽተይ እታ መስኮት ንትሕቲ ጉሎብ ዘሎ ጸድፊ ኣብኡ ኮይና ንሪኦ። ሕጂ እዚኣ ቦታኹም ኢልና ብሸነኽ የማን ናይ ጉሎብ፣ ብጸጋም ናይ ጉሎብ ማለት እዩ፣ ብሸነኽ ሰሜን። ኣብዚ ኮይና ርኢናያ እሞ በቦታና ክንሕዝ ከለና ብርሃነ ዓማ መስርዑ ብሸነኽ ናይ ጉሎብ ብሸነኽ ጸጋም ንሰሜን ሸነኽ። እታ ካልኣይቲ መስርዕ ኣብ ማእኸል ናይ ወዲ ሃንስ እያ። እታ ናተይ መስርዕ ኸዓ ብውሽጢ ውሽጢ መዚያ ብሸነኽ የማን ንበዓል ጨፈታ ትጥምት። እታ መስርዕ ንኣቱ። ምስ ኣተና ኣርእና ብግስ ክንብል ኮና ሞርታር ኣብታ ርእስና ትወድቕ። ሓሙሽተ ኢና ኮና። ኣነ፣ ወዲ ሃንስ፣ ብርሃነ ዓማ፣ ገሬ መርሓ ጋንታና። ገሬ፣ ዋ። እዞም ኮለና ኣርእና ከይዳ ናብ ኣባላትና ሒዝና ንቦቦታና ከይድ ኮለና ትወድቕ። ሓደ ሰብ ከይተሃረመ። እታ ኣንደርግራውንድ ግን ጋህ ኢላ። ተኸፊታ። ጋህ ኢላ። የእማና ደሎ፣ ሓመዳ ደሎ፣ ዕንጨታ ጥራይ ተሪፉ። ከድና ንውሽጢ ኣቲና። ቦቦታና ከድና እሱ ሰና። ሕጂ ብርሃነ ዓማ በዚ እዩ ዘሎ። ብኔ ዘሎ እዩ ድሕልወሉ። ብፊደል ፐ። ንዓና ካትን ብኔ ዘሎ ብሸነኽ ጨፈታ ሽረ ዘሎ እሶም እዮም ትሕቴና። ንሕና ኸ ነቲኦም ንሃርም። ሕጂ ስንጩር ኣላታ እታ ንሕና እናበርና። እታ ጉሎብ በዚ ኩዒትካ ምስ መጻኻ ኣብዚ ኢኻ ደው ትብል። በዚ ምስ ኩዓትካ ኸ በዚ ደው ኢኻ ትብል። ኣይራኸብን። ኣይራኸብን። ፈፍርቂ። ከባብ ዓባይ እምኒ እያ። ብኡ ጉሎብ ደብላ። ኣብዚ ፍርቂ ከዓኒ መታኮሲ ናይ ለይቲ ኣሎ። ሕጂ ኣብዚ ኣቴና። ኣብዚ ምስ ኣተና ሃለቃ፣ ወዲ ነገደ፣ ጎይትኦም፣ ሕጂ ማይ ድማ ኣሎ። መን፣ ሶፊያ ጸጋይ፣ እዚ ኣብዚ ቀረባ እዋን ሓሚማ ተሰዊኣ፣ እዚኣ ነታ ቦታ ትሕዝ። ኣጋር ዝብሎ ኩናማ ኸዓ ምሳና ነይሩ። ንስኻ ካልኣይ መድፍዕ እዚ ናይ ብሬን እዩ። ክዋጋእ መዓት እዩ። ንዓ ንብላ ሕጂ። እታ ሓንቲ ከናለ ሕጂ እዚኣ ከምዚ ኢላ ምስ ኣትወት፣ እዛ ከናለ እዚኣ ትቕጽል እያ። እዛ ሩባ ካብታ ጫፍ እያ ዘላ። ስንጭሮ ቢንያም ዝደየባ። ሕጂ ሓሊፋቶም። ሓሊፎም ደይቦም እቶም ኣምሓራ። ኣምሓራ ምስ ደየቡ፣ እዋ፣ ኣምሓራ ምስ ደየቡ ኣብ ላዕሊ ኮይንና ምንጥል ምንጥል ኣቢልና ንኸይድ። ቡምባ ተሃሪምናዮም ወሪዶምና። ሕጂ ኣብታ መጽሔት ናይ ሳግም፣ ወርሒ 12 ሕታም ኣብታ ካቨር ኣነን መስፍን ኦፕሬተርን ቦኳሳ ዝብልዋ እንዳ 77 መበቆል ኣሃዱኣ ጓል ሓይልናን ተሳኢልና ኣለና። ሃይለ ኣስፍሃ፣ ራሻ ሶቪየት ንብሎ ጋዜጠኛ ናይ ክፍለ ሰራዊትና እሱ ስኢሉና። ኣብታ ካቨር ኣብኡ ኣለና። እቲኦም ክልቲኦም ደሓር ክስውኡ እዮም። ድሓር ምስ መፁ ይመፃ ነታ ቦታ ንዓፅዋን። ድሕሪ ኣትየምኹም ኢሎም እቲ ዝስግር ዘለዉ ብሬድዮ ንዓየ ነግርዎ። ዓየ ምስ ነገርዎ በቲ ኦፕሬተር ኣትየናኹም ኣለዋ ብለና። ሕጂ ተፀጊዐን እምበር ዳርጋ ኣብቲ ከናላ ኣይበፅሓን። ሕጂ ሓንቲ እያ እታ ቦታ ሃለቃ ጥራይ እዩ ዘሎ። ንሃለቃ ኢና ነቀብሎ እቲ ቡምባ። ከምዚ ገይሩ ይድርብየለን። ኣውያት ንኣውያት እየን ዝኾና። ክልተ ህጁም ደዚአን። ድሓር እንደገና እሰን ምስ መፃ ካልኦት ደይረኣናየን ኣብ ውሽጢ ደይበን ፀና። ከይዲ ዓይኒ 5ን ፈረቓን ገለ ኮይኑ። እቲ ግዜ ኣብኡ ምስ መፀ ፅዑቕ ደብዳብ ኣካይዳ። መርሓ መስርዕ ብርሃነ ዓማን ቦካሰን ስውኡ። እዞም ዝተሰውኡ እንደገና እቲ ተኹሲ ኣቋሪፀን ሃጂመን መበል ራብዓይ። ኣይነደይበን። እቲኦም ኣየደይቦን ስግር ዘሎ ብፆትና ንሕና ኣይነደይበን። ድሓር ኩሉ ምስ ተቆፃፀርናዮ እቲ ቦታ ከዓ ኣይንፈልጦን ኢና ሽዑ ተላሊናዮ። እቲ ከናለ ሬሳ ንሬሳ እዩ መሊኡ። ናይ ፀላኢ ሬሳ ንሬሳ። ዋዕ። ሕጂ እቲ ናብ ዕጥቅና ቡምባ ጥይት ተወዲኡ። ሳንዱቕ ቡምባ ትመፃና ሽዑ። እንዳ እተን ብፆትና ከዓ እቲ ቡምባ ረኣ ገለና ካብቲ ሬሳ ናይ ኣምሓራ ናይ ፀላኢ ካብኡ እንዳገምጠሉ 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 የምፃልና። ሕዚ እሰን የምፃ ንድርብየን፣ እሰን መፃ ንድርብየን፣ መጅሙዕ እንዳገበርና ገለ እንዳገበርና ከልኪልናየን። እቲ መስፍን ኦፕሬተር ንገረ ስኢንዎ በቲ ሓንቲ ከናለ ስለ ዝመፀ ናባና መፅእ። ወዲ ጊለ ይብለኒ፣ ድሮ ኣትየን ኣብ ከናለ ሰለስተ ኣርባዕተ ኣትየን ኣሎ። ሕጂ ኣነ ፍንቲት ኢለ ነይረ፣ ሶፊያ ፀጋይ ነይራ፣ እዚ ኣጋር ከዓ ነይሩ። እሳቶም ንኸይድ፣ ኣጋር ናቲ ዝበሃል። ድሓር እሳቶም ነይሮም፣ ወዲ ጊለ ዝፅውዓካ ኣሎ ይብለኒ። ስምዕዎ እንዶ ብሎም። ሰሚዖም፣ ኣትየናኹም ኣለዋ ይብለና። ከምኡ ብልኹም ኣለዉ፣ ዓየኹም ኢልኩም ይብለና። በየን ደኣ ኣትየን ሕጂ ኸ ንብል። ርኢ ተበልና ድሮ በቲ ሓደ ተሰሊኸን ኣትየን ሓደ ኣርባዕተ ሰብ ኣብኡ ንርእየን። መስፍን ኦፕሬተር ናብ በዓል ዓየ ክምለስ ከሎ ብሽጉጥ ተሃርሙ። ተሰዊኡ ርኢናየን ሽዑ። ምስቲ ሬሳ እያ ተሓቢአን ፀኒሐን። ኣርባዕተ እየን ቀቲልናየን። ግን ሓደ ከይድና መስፍን። ሕጂ መስፍን ኦፕሬተር ምስ ተሰውአ ነታ ቦታ ንሕዛ። ነታ ከናለ ከምሳ ኩሉ ኣላሊናየን ሽዑ። ሃሪምና ነውርደን። ሓሙሻ ግዜ መፃና። ሓሙሻ ግዜ ምስ ወዲ ሃነስ ይድረበኒ ምስ መስርዑ። ተደራሪብና ኣብኡ ንወግእ። ብሸነኽ ባሰላ ወላ ሓንቲ የለን። ስሕስሕት ኢሉ ደብዳብ ናይ ሞርታር ገምታት ኣሎ። ደሓር ከ ከቢድ ደብዳብ ከ ኣካይድናና። ሕጂ ሓንቲ 130 ኣብ መንጎ እቲ ጫፍ ናይቲ ጉሎብን ኣብ መንጎ እዚ ካልኣይ መደብ ኣብዚ ማእከል ትወድቕ። ኣንሶ እታ ኣንደርግራውንድ ንሕና ነበርና ሓፍ ኢላስ ኮፍ ኢላ ተሸሸሸሽ ኢላ ጣይ ሓመድ ደፊና። ደሓር ኣታ ኣልዒልዎ ኣልዒልዎ ንብል ኩላህና። እዚ ክንመውትና ገለ የለን። ሕጂ ከዱ ክልተ ጎይቶም ውጋእ። ንጎይቶም ከተውፅእ ተኸይድካ ምምላስ የለን። ደብዳቤ ሓንቲ መታኾሲ ገፋሕ ኣላ፣ ኣብኣ እዮም ዝእከቡ ኩሎም። ድሕሪኡ ተስፋየ ኣብታ መእከቢ ከይትእከቡ ፋሕ በሉ ይብሎም። ፋሕ ኢሎም ናባና ገምታት ዝመፁ ነይሮም፣ ገምታት እዚ ኸይድ ቡምባ ወዲእና ንብሎም። ገረ ከይዱ ምስ ዓየ ምስ ወዲ ቀሪን ተረኣድዮም፣ ሳንዱቕ F1 ዝመልአት ቡምባ ቻይና ዘምፃልና ንድርቢ ኩላህና እንዳበልና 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 ልክዕ ፍርቂ ለይቲ ሰዓት 10 ፈረቓን ትሽዓተ ኣዋልድን ሰለስተ ወዳትን ንተርፍ። እቲኦም በቲ ኣለዉ፣ ተወግኦ ናቶም ኣለዉ፣ ናህና ኣለና ገለ መለ። ንሓዝ ጥራይ፣ ኣጆኻ ጥራይ፣ ኣጆኹም መፂኦም ኢና ንበሃል ከዓ። ቦጦሎኒ ክልተ ኻ ከተርክበና ካብ ሓደ ሓደ እያ ትጎይ ዘለኻ እሳ። ወዲ በርሀ ሒዝዋ ሻባይ። ይመፅእ፣ ከምኡ እናበልና ፍርቂ ለይቲ ትኸውን። ሻዱሻይ ገዛ ጅቤናና። ሕጂ ቤን ደይገበርኦ በታ ጥርዚ ብኣ ደይበን። ድምፂ ተደኣ ሰሚዕና ምንታይ ክረኣየና ካብቲ ናይ ፀላኢ ናህናን ሓባሪ ጥራይ ክልተ ካዝና መሊእና። ሕጂ ክድይባ ከላ ኣብቲ ጫፍ ናይቲ ጎቦ ማሕ ኣቢልና ንሃርም። ጓል ወቓዓይትን መን እያ፣ እወ ተብሮን ይትኩሳልና። ማሕ ባዕ ኢሉ ምስ በርሀ ቡምባ ኢሉ ገርና ምቕራብ ከሊእና። ሕጂ ሓደ ፀላኢ ይኹን ፈታዊ ካብ ዓቐብ፣ ካብ ቁልቁል ደይቡ ኣብ ዓቐብ ክመፅእ ከሎ ከማዕዱ እዩ ቁልሕ ቁልሕ ዝብል። ኣብዛ ንጥቀመለን። እዚኣ ፅቡቅ ጌርና ኣሲርናላ፣ ምድያብ ከሊእናያ። መበል ሻውዓይ ደብዳብ፣ ቅድሚ ምህዛብ ደብዳብ ዝብልባ። መራሕ ጋንታና ስዋእ ገሬ። ገሬ ሰብኡ ተረዲኣና ልዕላ። ምስ ወዲ ሃንስ መራሕ መስርዒ ተረዳዲእና። ጓል ሃይለ መራሕ መስርዒ ከለኻ ምሳና ተደሪባ ኣላ። እግራን ኢዳን ግን ህርምቲ እያ ናይ ቀደም። ጓል ሃይለ እዋ። እዋ። ፍልጥቲ እያ ትምፅእ። ቡምባታት ተኣርያ ኣርያ ገምታ። እዚ ኣእዳውና ደምን ፈርሲ መሊኡ ናይቲ ሬሳ። የእጋርና ኩሉ ደም እዩ። ሕጂ ናብኡ ቢልና ስለ ንኸይድ ናብቲ ደም፣ ባቃ ኖርማል እዩ። እቲ ሬሳ ረጊፅካዮ ገምታ ገለ ናብኡ እንዲኻ ተፀጊዕካ ኣለኻ፣ ተሪፍካ እዩ። ዝኸፍአ ናተን እምበር ናይተን ሬሳ ገገምጢለን ቡምባ ኣርየን ዘምፅኣ። ገገምጢለን ዘምፅኣ ናተን ግደፎ። እዚ እዳ ኩሉ ታሽሙ ኮይኑ ደም ንደም ተሓዋዊሱ እዩ ክዳውንትና። ንኸይድ የምፅኦም ምስ ደሙ እቲ ቡምባ ንድርቢ ገምታ። ሕጂ ጓል ሃይለ ምታን ካይንስን ኣብ ኣርባዕተ ሓሙሽተ ፋሕ ትብለልና። ጎይ ናብ ስድሪ ቤት ጎይ ኢኻ መፂኻ ትድርቢ። ነቲ ዋሕዲ ንምሽፋን እዩ። ሕጂ ትድርብያ ነይረን ድሉው የእዳወን። ሶፊያ ፀጋይ ትድርቢ ነይራ። ደሓን ሓዘካ እዩ ዝኸይድ። ትኢትካ እንዳሓበጠ እንዳደንዘዝካ ትኸይድ። ትሽትሽካ ሕጂ ኣነ ዓይኒ ሒዙ ንወዳደብ ተባሂልና ኣብታ ዳሕረይቲ ኣብኣ ንወዳደብ። ሕጂ በዓል ዓየ ወዲ ቀሪንካ ምስቲ ንህይወት እዩ ዘሎ። እቲኦም ክልተ ጋንታ። ዓይንኻ ኣብ ቃራና ናይ ክልቲኡ ኣሎ፣ ተኸናሪ። ሃሎ ባፅዕ ይበለች። ኖ፣ ስገም እያ ናይ ብፅዒትና። ሃሎ ስገም ይብል። ስገም ሰለስተ ኢሉ ሽዑ ደጊሙ። እዚ ገሬ ተሰዊኡ ኣልዒለ ኣነ ሃሎ ስገም ኢለ። ኣሃ፣ ተረዲኤካ ኣለኹ፣ ቀፅል ኢሉኒ። ቀፂልና ተሰዊኡ ተረዲእዎ ኣሎ ማለት እዩ። ተውረ ከዓ ትውጋእ። ተውረ ተወጊኣ ደርበይቲ እንዳወሓድና ንመፅእ። ሸሞንተ ኣዋልድን ክልተ ወዳትን ኣነ ወዲ ሃንስ ንኸይድ። ድሕሪኡ ሃዚመን ምቕልቃል ከሪእናየን። መበል ታሽዓይ ደብዳብ እንዳፈኾሰ። ንሕዳ ፀላኢ ፅግዕ ኢልና ፍሉጥ ደብዳብ የለን ናይ ፀላኢ። ዋ። የለን፣ ክሃርመና እዩ ንክልቴና። ድሕሪ ብብዝሒ መፅአን። ብብዝሒ ምስ መፃ እንታይ ይብለና? ተስፋይ ዓየ ብሬድዮ ገይሩ ብፆትና ብብዝሒ ተፀጊዐን ስለ ዘለዋ ብታባ ሰላምን ብበዓል ደንደንን ማለት እዩ። ብየማንካ ፀገምካን እዩ ዝብለን ዘሎ። ትዳለኻ ብድሕሪትን ክድብድቡ ስለ ዝኾኑ ኣብቲ ከናለ እተው ብለና። ኣብ ከናለ ናብ ጅባን ኣብቲ መዕቆብን እተው ኢልና። ኣቲና ኩሉ ገዲፍና። ናህና ባህሊ በዓል በል ሽም ዘሎ በዓል ሸንቶ ዘለዎ ሞርተራት 90 ዲግሪ ከምዚኣ እያ ትመፅእ። እዚኣ ሓንቲ እታ ጉሎብ ከይሃረም። ኩሉ ትፀርፊ ጥራይ። እናቴ ድብላ እንተደይ ኮይነ ካልእ ወላ ሓንቲ ትሰምዕና በቃ። ድሕሪኡ ደብዳብ ኣካይደን ደይበናን ኣስር ከዓ። ሓር ከመይ ኣለኻ ይብለኒ። ከመይ ገይራ መፂኻለይ? እንታይ እያ እንደ ኣይፈልጥን። ዋ፣ ኩነታትካ ከመይ ኣለኻ ይብለኒ። ትዕውርን ርዳእካ ኣለኹ ኢለዮ። ትዕውርን ርዳእካ ኣለኹን ሸሞንተ መጋቢት፣ ሸሞንተ ሸሞንተ መጋቢትን ኢለዮ። እንታይ ማለት? እተን ሸሞንተ ኣዋልድ ማለት፣ እተን ኣዋልድ እየን። እቲ ብዝሐን ከዓ ሸሞንተ፣ ሸሞንተ፣ ሸሞንተ መጋቢት። እቲ ዕውር ከዓ ኣሎ ኢለ። ተረዲኤካ ኣለኹ ኢሉ እናሰሓቐ። ድሕሪኡ እቲ ቦምባ ተወዲኡ። ችክ መፂና፣ ችክን ትክን። ተደርበናዮ፣ ተደርበናዮ፣ ተደርበናዮ። ይቐትለን እዩ፣ እንድዕላ ኣዲአን ዒክ እናበለ እቲ ንፋስ ናባና ኣምፂእልና። እቲ መሬት እናወግሐ ምስ መፀ። ሕጂ ወዲ ሃንስ ኣንፀርፂሩ። ኣታ፣ ስማዕ እንዶ ወዲ ኢለኒ። እንታይ ኮይኑ እዚ ውድብ ይብለኒ። ዋዕ፣ እንታይ ኮይኑ ዘይብሎስ? ዋዕ፣ ቡምባ ትኪ ደኣ መምሃሪ እምበሪ፣ ሰብ ዶ ቀትል እዩ? ወዲኦምና ብትኪ ገይሮም ይብለኒ። ሕጂ ጓል ሃይለ ኸዓ ትም በሉ፣ ደሎ ጌርኩም ተዋግኡ ኢላና። ሕጂ ሸሞንተ፣ ሸሞንተ መጋቢት ምስ በልክዎ፣ ሓንቲ ተረዲእካ ኣሎ፣ ቀሪቦምና ኣለዉ እቶም ናህና ኢሉኒ። ሓራይ ደሓን ኢለዮ። ድሓር ደብዳብ ደይብሉ ሰሊኹ መፀ። ግን ሓደ ገልጠም ኣሎ፣ ተገልጠምጠመን። ከዳናግር። ደብዳብ ትም ኢለን ደይበን። ድሕሪ ቅልቅል ምስ በለት ድምፂ ሰሚዕና፣ ኣብ ኣኽላ ሓባር ተኩስና ንሃርመን። ሕጂ ሰን ደፊረናና ነይረን። እቲ ዋሕድስ እቲ ዋሕዲ። እንዳተረድአን ከይዱ። ድሓር ነዘን ኣባላትና ከዓኒ ጓል ወቃይት ምስ ንብላ፣ ወዲ ጸጋይ፣ ገለምታ ገለ ንብላ። ኣይንጽውዕን ኢና። ካይተድምጻ ኢልናየን። ተዳለኻ ከምታ ሽማ ይመስል። እምበር ሰኔ እንደቐትሎም ዘለዋ፣ እተን ኩሎም ጸላኢ። በዓል ጓላ። ዋዕዋዕ እንደብሎም ዘለዋ። ሕጂ ይኸይድ። ከምኡ እንዳገበርና ብደይ ድምፂ ምስ መጻና፣ ዓየ ሓይሊ ሒዙ ድዩ? መራሕ ሓይሊ እዩ። እወ፣ ዓየሲ ብውልቁ ድዩ መጺኡ? ኖ፣ ኖ፣ ብውልቁ መጺኡ። ናብ ምሳና እንደሎ፣ ደይ ናይ 10 ሜትሮ፣ 15 ሜትሮ እዩ ፍልልይ ብቲ ከናላታት ኮይና ዘለና። ምስ ዓገር ወዲ ቀሪንካ፣ በዓል ጸሊማይ፣ ማእኸል ጋንታ ቢኒ ኣሎ፣ በዓል ኣድጋ ሓፋሽ ጋንታ ቢኒ ኣሎ። ንሕና ኢና ኣብታ ተነጺልና፣ ኣብታ ኩጀት፣ ኣብታ ጉሎ። ዋ። ከመይ እዩ ዝኾነ ብደይ ድምፂ መጺእና ኢልና። መጺኦም ብደይ ድምፂ፣ ዋ፣ እሞ ኸዳ። ዋ፣ ኣብዚ ገርና ጸፊዕና። ደሓር እንታይ ደኣ እዚ ትኪ ጥራይ መሊእኹምና ደኣ፣ ዋ፣ ደሓር እቲ ጨር ድብል ከኣ ኣሎ እቲ ቺኮስ። እቲ ትክስ ኣብዚ መዓንጡ ኣሎ፣ እንታይ ሽሙ፣ ምዘርዘርካ ሸር ድብል። ሕጂ እዚ ከኣኒ፣ ዋ፣ ድምፅና ቦታና እንዳ ከሸሓልና ገምታ ገለ ኢልናዮ፣ ቡምባ ቻይና ኣምፂልና። ቡምባ ቻይና ከምዚ ካብ ፀርፊ ተዝካ ምስቲ ክብደቱ ዕርብ እዩ ዝብል መትሓዚ ስለ ዘሎ። ወዲ ሃንስ ከምዚ ገይሩ ክድርቢ ጀሚሩ። ከም ሰቕሎ ከምዚ ገይሩ ክድርቢ ጀሚሩ። ከምኡ ገይርና ምስ ደርበና ፅቡቕ ከድና። ኣርባዕተን ፈረቓን እዚ ዘይበሃል ደብዳብ መፂና። ክንደይ ሰዓት ገይርኩም ኣለኹም ሕጂ? እወ፣ ሕጂ ካብ ሰዓት 3 ስጋብ ሰዓት 3 ናይ ለይቲ 12 ሰዓት። ንኸይዳ ድቕበል የለ ገለ የለን ማለት እዩ። ድሕሪኡ እሱ ምስ መፀ ደብዳብ መዓት ብርቱዕ መፂኡ መፂናና። ምስ መፃና እቶም 10 ሰብ ሓንቲ፣ እተን ሸሞንተ ኣዋልድን እቶም ክልተ ኣወዳትና ዋላ ረሲዕና ኢና። እቲ ድምፂ ገምታ ኩሉ ንቡር ህይወት ኮይኑ። ኣትየን ተኽ ምስ በላ፣ ምስ መፃና ቢንዮ፣ ሓባሪ ገይሮም በለል፣ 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 በለል ኣበሉና። እቶም ብሸነኽ ዋንጫ ዘሎ ይበርህ። ምስ በረ ኩዕው፣ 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 ኩዕው ኣቢልና ንሕና ካብ ቦምባ ኢድ መዓት ኣትሪፍና ኣለና። እታ ስንጭር እያ እዛ ኩሉ ትገብረና ኣላ። ደሓር እዚኣ ምስ ወፀት ወገግ ኢሉ መሬት ወዲ በርሀ ሓሙሻይ ርእሱ መፅእ። የማነ በርሀ። የማነ በርሀ። ሓሙሻይ ዋሕዋት፣ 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 ርዳእ ተባሂሉ። ዋሕዋት። ርእዩ ሰብ፣ በስመ ኣብ ወወልድ ወመንፈስ ቅዱስ። ክንዲ ምንታይ ደኣ ብሽው ድዩ መፂኡኩም ኢልና። ኣፈትና ገሊኦም እንዳ 61 ዝወድኡ እዮም፣ ገሊኡ ከዓ ንሕና ዝወዳእናዮም ኢና። ከምዚ ኢለ፣ ዋይ፣ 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 ኣብ መገዲ ሓዲረ ጥራይ ይብል። ክሹኽ መሊኡ ከምዚ ነፀላ ኣብ ክሹኽ ቡምባታት መሊኡ። ሓሙሻይ ርእሲ። ሕጂ የማነ በርሀ ሽው ኢሉ ኣቱ። ግልጥም ናብ ከሎ፣ "መን ኢኻ?" ብሎ። "ንሕና ብጾትና፣ ንሕና ብጾትና።" ብላዕሊ ላዕሊ እዮም ዝመጽእ ዘሎ። በል እቶ ከናለ እቶ ቀልጥፍ፣ ቀልጥፍ፣ ቀልጥፍ ብሎ። እቱ፣ ዋይ፣ ኣታ፣ ደሓን ዲኹም? ደሓን ኢና። ከመይ ከመይ? እንታ እዚኣ ኣላ ስንጭሮ እዚኣ እንዳመጻ እምበር፣ በዚ ደየበ እኳ ክልተ ግዜ ፈቲነ ነገር እንታይ። ክንደይ ሰብ ሕጂ በላ? ልዕሊ 14 ክኸውን። መፃ በዚኣ ነፅድፈን፣ በዚኣ መፃ ከምዚኣ እንዳገበርና፣ ብፆትና ግን ብብዝሒ መፂአን ነይረን፣ ደብዳብ ገይሮም ከምዚ ገይሮም እሞ ደሓን ኢና ዘለና ብሎ። ሱቕ ኢሉ ርእይኒ። ኩስትር ሓዲርኩም ይብለኒ። ዋ፣ እንዳ 11 ከዓ ነይሮም። እታ ናይ ወጋሕታ ሰብ እዮም ወዲኦም፣ እስካብ ሰዓት 3 ገለ ምንታይ ገለ ኢለ። ሕጂ ስገም ሰለስተ ይብል ዓየ። ሃለውሎ፣ መፂእካ ዶ ብለኒ። እዋ። በዛ ዝሓዝካያ ተኺልካ ናባይ ምፃእ ብለኒ። ናብኡ ኸይድና ናብታ ኣባ ሰላም፣ ሰላም ነበረት። ንሕና ኣብኡ ኣኼብ ምስ ከድና ሰዓት 4፣ 5 ምስ ኮነ፣ እታ ኣባ ሰላም ሓዊ ትቕይር። ኣባ ሰላም ብዙሕ ግዜ እንድያ ሰላም ኣብኣ ምስ ከድኩም ከዓ ተቐቢላኩም። ኣብኣ እታ ኮይና ናብኣ ሰጊራ። ኣልማማ ኮይኑ። ድሕሪኡ መፂኡ ፀላኢ እንዳደየበ ከሎ ንሪኦ ኣለና። ኣብ መፂና ድፋዕና ሒዝና ሓሸር ዝብሎ ነይሩ ወዲ ሽዕብ እዩ። ሓደ ከዓ ሽሙ ኣይሓዝኩዎን፣ ግን ሃብተ ድዩ ገለ እዩ፣ ካብቶም ክፍልታት ዝመፁና እዩ። እዛ 130 እንዳረኣኹ ኣነ ካብ መታኾሲ ኣትየ ኣለኹ። ምሳይ ፍሩይ ህይወት ዝበሃል ነይራ። ሓደ ነርና፣ ኣርባዕተ ኢና። ኮለና፣ ንስኻ በዛ ሰለስተ መታኾሲ ኣለዋ፣ ይርእዩ ነይሮም። ኣነ ኸዓ እንዳረኣኹም ከለኹስ፣ እዛ 130 ብዛ ዝባን። እምባእ፣ ብላዕ ብላት። ክንደይ እዮም ሕጂ? ንሓሸርን ነቲ ወዲ ካብ ክፍልታት ዝመፃና። ከምዛ ርእሱ እዛ 130። ናይ 4 ሜትሮ፣ 5 ሜትሮ ኢና። እቲ መታኾሲ ከምኡ እቲ ናይ ጉሎብ። እዛ ታሽማ ሓፍ ኢላ፣ እታ ናህና ዘለና በዓቲ፣ ከክንዲ ገለ ኣግራብ ሓፍ ኢላ፣ ፋሕፋሕ ኢላ፣ ግምጥልጥል ኣቢላ፣ ፀቐጥ ኣቢላና። ንኣርባዕቴና። ሽዑ ኣነ እቲ እዝኒ ኣብኣ ኣለኩ። ኦኬ፣ ካልኣይ። እታ ናይ ቅድም ነበረት፣ እታ ቀንዲ ስጋብ ሕጂ ዝኣትወት፣ ናፅነት ዝኣትወት ስንክልና እሳ እያ። ክልቲኡ ነኺሉ፣ ገምታ ገለ ወዲ ዓዘቦ፣ በዓል ወዲ ዘሞ ሓኪሞምኒ ዳግማይ ሃዚመን። ኣብ ካልኣይ ዓየን ፀሊማይ ከዓ ስውእና። ሓፈሻዊ ስውኣትና ሕጂ ሽዱሽተ፣ ሸውዓተ ኮይና። ድሕሪኡ ኣብቲ ናይ ሰዓት 3 ወፅያ፣ ኣነ ከዓ ምስኦም ወፅየ ንሕክምና ከይደ፣ እዚ ዝብለካ ኣለኹ ታሪክ ኮይኑ። ሕጂ እዚ ጉሎብ ኣብታ ፀገማ እዞም ክልተ ወዳት ሸሞንተ ዋልድ ሓሊፍኩማስ ከተዕርፉ ተባሂሉ እዩ ንታባ ሰላም ተላኢኽኩም። እዎ፣ ለውጢ እያ ተባሂሉ። ታባ ሰላም ከዓ ንመጀመርያ ግዜ ገይራቶ ዘይትፈልጥ ናብ ጓህሪ ቅይር ኢላ። ሓንሳብን ንሓዋሩን እቲ ምፅማም ወግዓዊ። በቃ ኣብ ጉሎብ ኣርባዕተ ሰዊኦምና፣ ኣብቲኣ ከዓ ኣርባዕተ። እቲኦም ከቢድ ብረት እቶም ክልተ፣ ተስፋይ ዓይን ከዓኒ ኢድ ብኢድ ኩናት ተኣትዩ። ሽዑ ወዲ ቀሪን ኣሎ መራሒ ኢልና። ወዲ ቀሪን፣ ከይተቆርፀ። ከይተቆርፀ። ንሱ ኣብ ባሮንቱ፣ እምኒ ሓጀር። ዕለት 1 ወርሒ 1 86 ኢዮቤል መዓልቲ። ኢዮቤል ናይ ብረታዊ ቃልሲ ምጅማር። እምኒ ሓጀር ዘጥቃዕናሉ ኣብኡ እዩ ተቆሪፁ። እወ፣ እዛ ናይ ክልተ ወዳት ሸሞንተ ዋልድ 10 ተጋደልቲ ክንሶም እዚ ጸላኢ ክንምንታይ ሓይሊ ነይርዎ? ንምንታይ እቲ ሓይሊ እዚ ስኢልካ ብዝሒ ጥራይ ዘይኮነስ ገለ ዓይነት ናይ ደርጊ ሰራዊት እዩ ነይሩ። ምክንያቱ እዚ ኩሉ ዓቐበት፣ እዚ ኩሉ ጎቦ ደይበን እየን መፅየን ንጉሎብ ዝረባረባ ዘለዋ እኮ። መንቀሊአን ካብ ሕዳይ እዩ። ካብ ሕዳይ እንዳተደራረባ፣ እንዳተደራረባ፣ ልክዕ እቲ ተጋዳላይ ኣብቲ እንዳ ህባይ ክነብር እሱ ቦትኡ እዩ። ዕባይ ናይቲ ጎቦታት እንዲ ኣኺልዎ ወዲ በረኻ። እዚኣተን ግን ካብ ከተማ መፅየንሲ ልክዕ ምስቲ ተጋዳላይ ኣብቲ እንዳ ህበይ ሰፍራ። ዋላ እቲ ደሓር ተወዲኡስ፣ ተወዲኡ እቲ ኩነታትሲ፣ ጉሎብ መፂኻ ትሪኦ እሞ እትኡ ተፀፍፂፉ ዘሎ ሬሳ። ዋላ ናፅነት ምስ ኮነስ ብሄሊኮፕተር ከይድና ነይርና። እቶም ፓይሎታት ናይ ኢትዮጵያ፣ እቶም ኣምሓራ ብብኽያት ክሞቱ እዮም ደልዮም። እዚ ዘይበሃል ሽክና እዩ ተፀፍፂፉ ዘሎ። ሕጂ ብምንታይ እየ ኩሉ ግዜ እዚኣ ዝንቶ ዝደልያ? ክንዶ ዓይነት ሬሳ የለን። ነዚ ኩሉ ዝኸልከሉ ከዓ ኣብ መወዳእታስ ክልተ ወዳት ሸሞንተ ኣዋልድ እየን ተሪፈን። ብ10 ተጋደልቲ ድሕነት ናይ ጉለብ ተረጋጊጹስ ብባሮንቱ ዝነበረ ድዩ ብካልእ ዝነበረ ድዩ በዓል የማነ በርሀ ኣርኪቦም ግንባር ኣብ ምርግግኡ በፂሑ። ከም ፍጻመ ግን ኩነታት ጉለብ ኩሉ ግዜ ኣነ ከም ዛንታ ተገርመኒ። እቲ ዓይነት ሰብ እዩ ነይሩ። ተጋዳላይ ክትብሎ ከለኻ ሲ ምስ ሰብ ጥራይ ዲኻ ክትሰርዖ ዘለካ? ሰብ ደኣ ከምዚ ይኽእል ድዩ እዩ ዘብል። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ስምዓት ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹ። ጉለብ ክበሃል ከሎ ሕጂ በታ ምኽባባ ናይቲ ዓባይ ዓባይ ከውሒ። ፍርቃታ ክቢ ንዓኣተን ፍርቃዛ ክቢ ከዓ ንዓና በቲኣ መላገቢት ዘይብላ ምዃና እንድያ ጉለብ። ጉለብ ክሳብ ክንድኡ ኣገዳስነታ ግን ንስኹም ከይድይባ ኢኹም እዚ ኩሉ ምትህልላኽ። ድይብ ተይለንሲ ንናቕፈአን እየን ክወርዳ። እዋ። ስለዚ ኣገዳስነት ናይ ጉለብ ክንድኡ መስዋእቲ ክፈሎ። ሕጂ ብቁፅሪ ክትሪኦ ከለኻ፣ ውሑዳት ስለ ተጋዳላይ ውሑድ እዩ ቁፅሩ እምበር ብመስዋእቲ ክትገልፆ ከለኻ እኮ ውሑድ እዩ። ንስኻትኩም መስኮትኩም ኢና ንሕና ደይብና። ኣነ ንመጀመርያ ግዜ ወዲ በርሀ፣ የማነ በርሀ፣ እዚ ከቢብ ቆብዕ ናይ ካውቦይ ከምኡ ገይሩ ሰማያዊ ኣንሶላ ሽጉጥ ኣብዚ ዝበፅሕ ናይ የማነ በርሀ ኣዛዝ ቦጦሎኒ እዩ። ነዛ ሰማያዊት ኣንሶላ ቡምባ ኢድ እዩ ዝመልኣ። ቅያ ናይ የማነ በርሀ መዕገርገሪ እዩ፣ ውዑይ እዩ። እንታይ ፋምፋም፣ ፋምፋም እዛ ናይ ኢድ? ፋምፋም። ዋ፣ ፍረ ወይኒ እብል ሓዊ እኮ እዩ ዘሎ እቲ ውግእ። ክሳዕ እቲ ቡምባታት ገለ መለ ዝኣኻኽቡሉ እዩ። ኣዛዚ ቦጦሎኒ። ኢራብ እዩ ፈለለለለለለለለ እንዳበለ መፅእ ነታ ቦታ ክስታይ ገይርዋ ነዚ ቡምባ መፃወቲ ንየማነ በርሀ። ስዉእ እዩ ሕጂ የማነ በርሀ። ስለዚ፣ ስለምንታይ ኣነ የማነ በርሀ ምስ በልካ ባእ፣ ኣፈወርቂ ደረስ እዩ ነጊርኒ። እንታይ እዩ በዝሎ ሙዚቃ ኢለ፣ ኦይ፣ የማነ በርሀ ይፅሉል እንዲ የማነ በርሀ። በዚ እንዳተታኾሰ በዚ ፋምፋም ሃርም፣ ሳተን ከዓ ሰምዖ እየን ማለት እንድዩ። ሕጅስ ከምዚ ዓይነት፣ ጅግና ዝሓዞ ቦታ ኣርባዕተ ከምዚኦም እንድሕር ከፊልካ ነቲ ተጋዳላይ ማእለያ ይብሉን እቲ ቁፅሪ። ሎሚ ብዛንታ ከተዘንትዎ ከለኻ ግን ኣብቲ ኣርባዕተ ከፊልና፣ ኣብቲ ኣርባዕተ ከፊልና ክትብል ከለኻ ሸሞንተ ሰብ ብሰብ እንድሕር ርኢኻዮም ሸሞንተ ሰብ እዮም። ክንዲ ምንታይ ብዙሓት ምዃኖም እዞም ሸሞንተ ግን ከም የማነ በርሀ ዝኣመሰሉ እዮም እዞም ንብሎም ዘለና ኣርባዕተ ከፊልና ትብሎም ዘለኻ። ሸሞንተ ዋልድ ክንብል ከለና ውሑዳት እየን ብቁፅሪ ክትርእየን ከለኻ። ሸሞንተ ከም በዓል ጓል ሃይለ፣ ከም በዓል ሃደሽደሽ እንድሕር ኮይነን ግን ከመይ ጌርካ እቲ ቁፅሪ ሸሞንተ እምበር፣ ኣዝየን ብዙሓት እየን ማለት እዩ። ሕጂ ወዲ የማነ በርሀ ኣብኣ ዝዝክሮ ኣዛዝ ቦጦሎኒ እዩ እዚ ኢሉ እዮም። መርሓ ቦጦሎኒ፣ ናቱ ቦጦሎኒ እንድያ እዛ እዚ ቦታ ትሕዞ ዘላ ሕጂ። የማነ በርሀ ዳሕራይ ኩነታት ገጻት ተወዲኡ ኣብ ምዝንጋዓትን ገለመለን ገለን ምስ ኣተና ንየማነ በርሀ ኣዘንትየሉ። ኣብ ውግእ ዶ ፋምፋም ህረም እዩ ኢሉ የሲ ከምኡ እዩ ዝመጻኒ ቆለይ። እንድሕር ደብዳብ ውሕድ ኢሉ እንድሕር ገልጠምጠም እንድሕር ዘይኢሉ ፋምፋም ገይረ ዕግርግር እትወሉ እዩ። ኣዛዝ ቦጦሎኒ ደርባይ ቡምባ እዩ። ሕጅስ ከመይ ዓይነት ሰባት እዮም ነይሮም ከዘክረካ ደልየ እምበር ዝያዳ ንስኻ ትፈልጦ የማነ በርሀ። ወዲ ጊለ ነብሲ ወከፍ ተጋዳላይ ሒዝዎም ዘሎ ፍጻሜታት መወዳእታ ይብሎምን። ዛንታና እዩ። እዚ ዛንታ እዚ ከዓኒ ነቲ ናና ናጽነት ከቢድ ዋጋ እዩ ተኸፊልዎ። ምሕላው ሓላፍነት ኩሉ ዜጋ እንዳበልና ንኸይድ። ግን እዞም ፍጻመታት እዚኦም ብከምዚ ኣጋጣሚ ጥራይ ኢና ክንደጋግሞም። ነዚ እስኻትኩም ኣብዚ ውግእ እዚ ቅድሚ ምብጻሕኩም ክፍልታት ኢና ንሕና ኸቲትና ነቲ ድፋዓት ኣጻኒሕናዮ። ስለዚ ነዚ ኩሉ እዚ ዘዕለልናዮ ሲ መንቀሊኹም ካብ ባሮንቱ እዩ። ንባሮንቱ ወይ ኣብ ባሮንቱ ዝነበሩ ፍጻሜታት ቅድሚ ምስጋርና ግን 14 ግዜ ሃጂመናና ንእንዳ 61 ከዓ ክንድኡ ግዜ ሃጂመንኦም ኣለዋ ማለት እዩ። በዓል በጠሎኒ የማነ በረ ምስ መፀት ከዓ ክንድኡ ዝኸውን ህልኽ መወዳእታ ዘይብሉ ደብዳብ እዩ። እንታይ እያ ጉሎብ ክንድዚ? ሕጂ ጉሎብ ፀባብ ኮይና እምበር ፊደል ፐ ከምኡ እዩ። ኣብ ፊደል ፐ እውን ገለ ዘይብሉ ምትህልላኽ እዩ ነይርዎ። ከምኡ ኢሉ ታባ በዓል ታባ ውዒ ቅጫ ገለ መለ ትክሰውን ከምኡ። ግን ጉሎብ ክንድዚ ዝኣክል ምትህልላኽ እዩ ተገይርዋ። እንታይ እዩ ኣገዲስዎም? እንታይ እያ ማለት እዩ እዛ ጉሎብ ክብል ይኽእል እዩ። እቲ ዝሰማዓና ዘሎ እንታይ እያ? ስለምንታይ እያ? ንሃና ስለምንታይ እዩ ናይ ሞትን ሕየትን ምክልኻል ተገይርላ? እሰን ከ ስለምንታይ እየን ናይ ሞትን ሕየትን ዝተሃላለኻ ነይረን ኣብ ጉሎብ? እንታይ እዩ ክኸውን ከምኡ መግበሪአን? እስከ ገለ። ግንባር ናቕፋ እቲ ዝበርትዐ እንዲ ንመጀመርታ ሰለስተ ኣርባዕተ ወራራት ዘሕለፈ እዩ። ቀንዲ ከዓኒ ካብ ኣፍዓበት ምስ መጻኻ፣ ብሩባ ሕዳይ ምስ መጻኻ ብፊደል ፐ ከባቢ እንዲኻ ትድይብ። ፊደል ፐ ናይ 5 ኪሎ ሜትር ካብ ናቕፋ፣ ካብ ከተማ ናቕፋ። ፊደል እዚ ታባ ሰላም ከምኡ እዩ፣ ጉሎብ ከምኡ እያ። ዋንጫ ናይ 6 ገለ ኪሎ ሜትር ትኾን፣ ደንደን ከዓ ናይ 7 8 ኪሎ ሜትር እዩ። እዚ ኩሉ ንሕዳ ሒዝዎ ንሕና መትሓዚ ንባርካ ኢና ክንጸድፍ። ተተሰቒሉ ሲ ምውራድ ሕጂ እሱ ክዛዝም እቲ ኲናት፣ ንሕና ከዓ ካይዛዝም ክንቅጽል ኢና። እንጂ እዚ ተበግሶ 79 ተኸይድሉ፣ ቀዳማይ፣ ሳልሳይ ወራር፣ ራብዓይ ወራር፣ ሓምሻይ ወራር፣ ሻድሻይ ወራር፣ እዚ ክልተ ገጽ ዝበልናዮ፣ እዚታት ኩሉ ዝተኻየደ። ሕጂ ጸላኢ ግን ስትራቴጂ ኣይ ሓድሽ ኣካይዳ ደምፀ መሲልዎ እንዲ ከም ናይ ሰሜናዊ ምብራቕ ሳሕል ቀዳማይ ገጽ ተርቢዕኻ ምእታው ድሕሪ ናይ ባሮንቲ እዩ። እዚ ተርቢዕካ ክኣቱ ስለ ደሊኻ ብኣ መሪፅዋ። ብጉሎብ። እዋ። ምክንያቱ ንደንደን ተኸይዱ ንሰሜን ክምጠጥ እዩ። ንጉሎብ ድሕሪ ዳ መፂዋ በታ ፊደል ፐ ገይሩ ማኪኑን ታንኩን ክድይብ እዩ። ስትራቴጂካዊት ቦታ። ሕጂ እቲ ምእካቡ እታ ስንጭሮ ኣቀማምጣ ኣብ መንጎ ጭፈታን ዋንጫን እዛ ታሽሙ ዘላን ጉሎብን ብኣ ሰንጢቑ ኣትዩ ነቲ ክዓፅፍ ይሓስብ። እዚ ከዓኒ እቲ 11 ተጋዳላይ ዝበሃል ነይሩ እምበር ኢትዮጵያውያን ወታደር ናይ ኢትዮጵያ 11 ተባሂሉ ይፈልጥኒ እዩ። ሓደ ተጋዳላይ ግን 10 ዋላ በቲ ስታስቲክስ ክትመጽእ ተኾንካ። ነዚ ምስ መጻና ኢና ሕጂ ንሕና እንዳ 61 ዘይተኣደነ እዮም። ካብ ፍርቂ ለይቲ ስጋብ 13 ሰዓት እዮም ተዋጊኦም በጠሉ ናይ ወዲ ዳንኤል። እሶም ደርገፉ ንሕና ተቐቢልናዮም። ንጋ ዕለት 10፣ እዚ 11 ኸ ከምኡ። ሕጂ እቲ ጸቕጢ ናይቲ ጸላኢ እዚ በቲካ ኣቲካ ናቕፋ ምሓዝ እዩ። ንሕና ሕጂ እወ፣ እታ ዓውዲ እወ፣ ናቕፋ ድይብ ተይልዋስ ምውራድ ጥራይ እያ። በቃ፣ ንናቕፋ ንሕና መጺና፣ እቲ ቀንዲ ስትራቴጂ እዩ። ምክንያቱ ሰሜናዊ ምብራቕ ሳሕል እውን ደጀንካ ክኣቱ እዩ። መኸልከሊ ይብልካን። ናይ ግንባር ሓርሓር እውን ክፈርሰካ እዩ። ኣብ ሻድሻይ ወራር ዝቖመ እዩ፣ 82። ዋላ እውን ከቢድ ብረት ሲ ክሰቕሉ ናይ ግድን እየን ኣፍሪሰን ክኣትዋ። ኣብኡ እውን ከቢድ ብረት እንድሕር ሰቒለን ሲ የለና። ተወዲኡ ማለት እዩ ናቕፋን መንገድታቱ። በቃ ሕጂ እቲ ጸቕጢ ምግባር ንዕኦም መሪጾሞ። ተጋዳላይ ከዓ ዘድሊ መከላኸሊ ድፋዕ፣ ከናለታት፣ ኣብኡ ዘሎ ከናለ ነብሱ ዝኸኣለ ዓብዪ ተኣሽሙ እዩ። ክንደይ ዓመታት ዝተገብሮ ልምዓት ሃገራት ዘሎ እዩ። ፈሪሱ ድዋዕ እንደብሎ፣ ኣብ ሸዓን ሻን ከዓ ትጽገን። ሕጂ እቲ ግንባር እዚ ናይ ቅድም ስለ ዝኾነ ግንባር እዛ ከተማ ናቕፋ ከዓ እታ ቀንዲ እሳ ስለ ዝኾነት፣ እሲ እቲ ቀንዲ ስትራተጂ እምበር፣ ካብ ባረንቱ ክንመፅእ ከለና ቀዳማይ ገፅን ምስቲ ምዝላቕን እዩ ነይሩ። ባረንቱ እስከ፣ ባረንቱ ክንከዶ፣ ባረንቱ ከዓ ኣብ ታሪክ ገድሊ ንሕና ዘየርከብናሉ እንድዩ እዚ። በዓል ወዲ ኢታይ ክገልፅዎ ከለዉ፣ ኲናት ባረንቱ፣ ኣይ፣ ኲናት ድዩ ደኣ እዚ፣ ጸልማት ውግእ እዩ። ጸልማት ኲናት እዩ ዝበሃል። ሕጂ ክልተ ወርሒ ምርብራብ ተሃላሊኹ ተዋጊኡ፣ ናይ ክልተ ቀነ ኮለል ጉዕዞ ገይሩ መጺኡ፣ 18 መዓልቲ። ቀዳማይ ገጽ፣ ካልኣይ ገጽ ክስታይ ተገይሩ። ሕጂ ከም ዝበልኳ እቲ ፍጻመታት ኣብ ሓደ ለይቲ ኣዘንቲኻ ዝውዳእ ኣይኮነን፣ ግን ካብ ዓዲ ቀሺ ንጀምር እስከ። ምኽንያቱ ወዲ ጊለ ከዓ ብፍሉይነት ኣብቲ ኣሃዱ ብምንታይ ትዝከር መስለካ? ናይ መኪና ልምዲ እታ ቀንጠብጠብ ምባል ስለ ዘላ፣ ኣብ ነብሲ ወከፍ ውግእ ግድነት መኪና፣ ጸላኢ ገዲፍዎ ዝኸደ መኪና ኣልዒልካ ምውጻእ። እዚኣ ስለ ዘላ፣ ካብ ዓዲ ቀሺ ድያ መጀመርያ ዝሓዝካያ መኪና እስከ? ባረንቱ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹ። መጀመርያ፣ እተን መካይን ከመይ እየን ጸኒሐናኹም? ከመይ ኢልካ ኢኻ ኣበይ ስለ ትፍትን ዝነበርካ እዩ ወዲ ጊለ ውጻያ ዝብል ዘሎ? ዋላ ባዕልካ ኢኻ እዚኣ እስከ ውጻ ኣለኒ ኢልካ? ባዕለየ። ንሕና ብመኪና ቀደም ተምሃራይ ከለኹ፣ ኣብ ኣስመራ ናይ ንግሆ እመሃር፣ ናይ ምሸት መካኒክ ምስ ጥልያን ዝሰርሕ ሓደ ሓወቦይ ነይሩ፣ ኣቡ ድብሎ፣ ኣብኡ ትምህርቲ የእትኒ። 2 ዓመት መንፈቀ ሰሪሐ፣ ስጋብ 15 ብር ደሞዝ ዝወስድ ነይረ፣ ምስ ኣካዳሚ እንዳተማሃርኩ ከለኹ። ሕጂ ኣቶ ስኮላኻ ናብ ሽመላሽ ዝበሃል፣ ሽመላሽ ሃራያ፣ ኣብኡ ተማሂረ ኣውፅኦ። ዕድመ ንእሽተይ ነይሩ። ግን መምህር ኣብርሃም ድብሎ ዳይሬክተርና ነበረ። መኪና ይኸልኣ ኢኻ፣ ማኪና ኣብቲ ጋራጅ ባቴንቶ ከውፅእ ደልየሲ፣ ታሴራ ገምታ ገለ ኣይነበረን። ሕጅስ ዕድመይ ወሲድካ እባ ኣብዛ ባጀላይ ግበረለይ ይብሎ። ናይ 10ይ ክፍሊ እናተማሃርኩ እየ። በል ኣብታ መረብ ስቴሽነሪ ኣብኣ ኬድካ ግዛእ ኢሉኒ። እቲ ሪዛልት ኩሉ ኣብኡ ጽሒፉ፣ ዕድመይ ጥራይ 18 ገይርዋ፣ 19 ገይርዋ። መርመራ ገይረ፣ ፔትሮ ዝበሃል ጥልያን ነይሩ መርመራ። በዓል ወዲ ኣስመራ ንኣሽቱ ነይሮም። ኣብዛ ማይ ዛሕዛሕ ኣብኡ ኢና መርመራ ገይርና ሓሊፈ። ሓሊፈ ባቴንቲ ሒዘ ናብ ሻዕብያ ተሰሊፈ። ተሰሊፈ ኣብ ዓላ ኣትሪፎሞ ከምቲ ኩሉ ዝተርፍ። ኣብ ማይ ህመት ከዓኒ፣ ብብዝሒ ኮማንዶስ ምሳና ስለ ዝተሰለፉ፣ ተዓለሙ። እዞም ናይ ሰንበል እሱራት ነበሩ ከዓ፣ በዓል ደሃብ ሱስ ገሮም ዝወፁ ቅድሚ ድሕሪ ናይ ጀብሃ ዘውፃቶም ናይ ሰንበል ምሳና ከዓ ተዓሊሙ። ሕጂ ኣብ ማይ ህመት መኪና ክትመሃሩ ኢሎም በቲ ሞያ ትብል ኣብ ኦርኒክ ትመልኦ ተፀዊዐ። ሕጂ ኣሜሪካን ዚል ነይራ። ባይና ንምሃር፣ ንዘልል፣ ንዝውር፣ ገምታ ገመለ ናይ ናቕፋ ምስ ተጀመረ ኩላህና ከድና። ሕጂ ኣብ ሓንቲ መኪና ስኢላ ኣብ ደጎል ኮፍ ኢላ ነይራ። እዚኣ ደይ ተውፅኦ ኢለ፣ ወዲ ዕንጨይቲ ዝበሃል ነይሩ፣ ናይ ብርጌድ ኣርባዕተ ፐርሰናል ይመስለኒ፣ እሱ እዩ ወዚዕና ናብቲ ሙጠርታት ማለት እዩ። ነዛ መኪና ከይዳ ተስእ ኣቢለ፣ ኣታ ውረስከ እንታይ ትገብር ኣላ? ነፋሪት ከይትሃርማ ኣብቲ ዶ ክወስዳ ኢለ፣ ሰዳ ኢልኒ፣ ኣብኡ ወሲደያ። ቸንቲ ደሽ ዓይነት፣ እዛ ትግረይቲ ዓይነት። ኣብፂሐያ፣ መፂአ ገለመለ፣ ኲናትና ከድና ገለመለ። ኣብ ነፍሲ ወከፍ ኲናት ግን መኪና ደውፅእ። ጥራይ ንማርኽ እምበሪ፣ በቃ። ሕጂ ኸይድ ኣብዚኣ ናይ ባረንቱ፣ ድሓር እንደገና ኣብ ጀልሃንቲ እንከለና ማሕበራዊ ጉዳይ በዓል ወዲ ጴጥሮስ፣ በዓል ዘማይ ጠዓመ፣ በዓል እዚ ብርሃም ተሰውአ ዝበልኩኻ፣ በዓል ማጉላ። ማጉላ ኣይታንቲ እዩ ነይሩ። ናይ ወዲ ጴጥሮስ እዚ ታንከኛ። ሓደ ቴድሮስ ዝበሃል ከዓ ነይሩ፣ ኣይታንቲ እዮም ነይሮም። ኣብ ጀልሃንቲ ይዝውር ነይሩ። ምስ በዓል ዘማይ ጠዓመ፣ ምስ በዓል ወዲ ጴጥሮስ። ወዲ ጴጥሮስ ሓያል እዩ ተሓጋገዘኒ ክዝውር። ድሕሪ እንደገና ናብኡ ከይከድኩ ከለኹ እንዳ 74 እንከለና ከዓ፣ 50 ሰብ ዝፀዓነት መዓት ጦፍ ዝኸይድ ነበረ ንባርካ። እቲ ኣውቲስታ ደቂሱ ደኺሙ፣ ኣነ ካብ ጋቢና ነይረ። ሕጂ ከይከልኣኒ ንዓ ከብሬካ ኢለ። ኣዘውረኒ ለመናይ ንዓ ከብሬካ ኢለ። ኣብቲ ጎልጎል ናይ ከርከበት ኩርሚ ሕልፍ ሰናይ ሓራ ኢልኒ። ወይ ተኸታቲኻ ደኺመ እንደ ኢልኒ ደቂሱ ግርማይ ካጽያ። ሕጂ ንኤነትረ ይክእላኒ። እዚ ሜዞ ማርሽ ከምዚ ብዙሕ ኣይክእላኒ ነይረ ሽዑ ማለት እዩ። እታ ሉንጓ ጥራይ እንዳገበርኩ፣ ነዊሕ እንዳገበርኩ፣ ሩባ ባርካ በፂሐ፣ ፕሪማ እትየ፣ ኢምብራየር እንዳገበርኩ፣ ራሕ፣ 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 ራሕ እንዳልኩ በቲኸያ። ኣብቲ ግርማይካ ከባቢ ምስ በፃሕና፣ ሽዑ እንዳ ሳግም ዝነበሩ ማለት እዩ። ኣብኡ ምስ በፃሕና ኣተሲኤ፣ ኣበይ በፂሕና ኢልኒ፣ ግርማይካ ኢለ። ዋዕ ኢልኒ፣ ተሲኡ፣ እቲ ምውፋር ከይቆያቆያ እየ። ሕጂ ስጋብ ክንድዚስ ነይርኒ። ባረንቱ ክንኣቱ እንከለና፣ ካብ ንሕና ብርጌድ ን18 ካብ ተኾምብያ ማርያም ጋባ ኢና ተበጊስና። ሕጂ ብርቱዕ ውሒዝ ነይሩ፣ ወርሒ 6፣ ወርሒ 7 ዕለት 6፣ ዕለት 5 ኢና ንበገስ ዘለና ሕጂ ወርሒ 7 85። እዛ ኳንኳ መን ኣሕለፋ? ሰጥ ሰጥ እያ ትብል ከምዚ ኢላ። ሕጂ ደው ኢልና እቶም ሰራዊት። እተን ኣእዱግ ተራእና ከብከብ ኢለን ተጻዒነን ኣድጎም በቕሎም ገምታ ኩሎም በቶም ኳንኳ ይኸዱ። ዋእ! ኣና እዘን ኣእዱግ እኳ እንዳኸዳ ንሕና ኢልና ሕጂ ንላዕሊ ረኣዩ ገለ ሰጊርና ብዝኾነ። ማይ ኣብኣ ምስ ሃረመና ስጋብ ሰዓት 6:15 ኣብ ፕሪማ ካንትረ ስጋብ ንበጽሕ ማይ ሃሪሙና። እንዳ 85 ርእሲ ምራኽ ዝሓዛ ብርጌድ፣ እንዳ 82 ዓዲ ቀሺ እያ ኣጥቂዓ። ምስ ካልእ ካልእ ተደራቢ ኣሃዱታት ማለት እዩ። ኣነ ናይ ክፍለ ሰራዊትና። እዚ እሳቶም ክሃርም ከሎ ፍርቂ ለይቲ ሓይሊ ናይ ጸላኢ ብምሉእ ታንክታቱ ማካይን ሒዙ ንዓዲ ቀሺ ረዳት ከይዱ። ንሕና ፕሪማ ካንትሪ መጺና። ሕጂ ክንብገስ ከለና ባሮንቱ ከባድ እያ ኢሎምና። እወ። ልክዕ ከምዚ ቢዘን ከምኡ ጌርካ ተጠራሕካ እምበር፣ እዛ ብሽክለታ ጌርካ ትኣትዎ እንድዩ ባሮንቱ። ዋ፣ እንታይ ኮይኖም እዚኦም ከምዚ ኢሎምና ኢልና። እቲ ዛንታ እኮ እዩ። እዋ፣ ኣቤላ ባሮንቱ ንብል። ሕጂ ክንዳሎ ከለና፣ እዚ ዕንጨቲ ቆሪፀን ኣውዲቆን ኣለዋ፣ ንዖም መስሓቢ ተባሂልካ ቃራና ቆሪፅና፣ ገመድ። ዋ፣ እንታይ ትብላ፣ ኮማንዶስ ኢና ንብል፣ እዚኦም እንታይ ሽማ ፓራ ኮማንዶ ኢና ንመስል። መዓት ገመድ፣ መዓት ገለመታት ኢና ኣዳሊና ከድና። ፋሳት፣ ገለመለ፣ ኩሉ ገረብ ኣለዋ ተባሂሉ እታ ባረንቱ። ኬተ ናብቲ ፕሪማ ካንትርስ፣ ኣበይ ደኣ እታ ባረንቱ ንብል። ድሓር ኩሉ ወደ ገባር፣ ጠር ሰራዊት እምበር ገባር ዘሎ ኮይና መሰለና። ኣነ ባዕለይ ከምኡ እየ። ከድና፣ ከይተበልና፣ እቲኣ እንደ ባረንቱ፣ ዋ፣ ነዚኣ እዮም ዝኹሉ ንብል። ሽዑ ሽዑ ክንድርብዮ ጀሚርና፣ እቲ ዕጫው፣ እቲ ቃራና ዘምጻና መወጠጢ፣ ኣግማድ፣ ገለመለ። ከድና፣ ትኽ ኢልና፣ በዚ ሕጂ እንዳ ፎርኖ ገይሮማ ዘለዉ፣ ትኽ ኢልና ከድና፣ ኣብታ እንዳ ሜስ ኢና ንኣቱ። ሕጂ መሕረዲ ኣባጊዕ ኮይኑ ዘሎ ናይ ባረንቱ። እወ። ሓይልና ኣብኣ ትኣቱ። ካብኣ ትኽ ኢልና፣ ኣብቲ ሕክምና ናይ ቀደም ባረንቱ ጌርና እንዳ ኤራ ንኣቱ። ቴሌኮሙኒኬሽን ኣላ፣ ኣብኣ ንበጽሕ። በታ ቴሌኮሙኒኬሽን ንመስጊድ መእተዊት ኣላ። ንመስጊድ ኣቲና። ንመስጊድ እትው ተበልና፣ እቲ ጅራፌሪ ኣብ ቅድሜና። ተራእና ከምዚ ተራእና እንዳ ጣውላ ትበሃል ኣላ፣ መንጎ መስጊድን ኣብ መንጎ ድኳናት ዘለዋ ገዛ፣ ቢራን ኮካን ጥራይ መሊኡ። ግን ብየማ ኣሲረና ኣላ፣ ፎርቶ ኮይና ኣሲረና። ቅልቅል ተልካ ጭርም እንደብላኻ። ሕጂ ሓንቲ ማዕጾ ርኢና፣ ሴርናያ ነታ ማዕጾ። ናይ መስጊድ እያ። ብኣ ኣቲና ነቲ ኮካ ስሒብና ኣውጺእና። እቲ ኮካ ተመሲሕና ውዒልና። ኣብኡ ከባቢ ገለ ምስ ኮነ፣ ክልተ ብጾትና ኣብታ ማዕረ ናይ ሕክምና ዘላ፣ ድሓር በዓል ቡኛ ነይሮም፣ እንዳ ስለያ፣ ባረንቱ ምስ ሓዝናያ፣ ኣብኣ ክልተና እንዳ 101 ስዉኣት ነይሮምና። ሕጂ ከነውጾም ኣይንኽእልን። ኣሲረናላ እየን። እቲ ፎርቶ ቃልዓ እዩ። እዚ ሕጂ ባንኪ ኣባይቲ ደሎ ሓንቲ ኣዳራሽ ነይራ፣ ሓንቲ ገዛ ልዕሊ ናይ ፖሊስ ነይራ። ድሓር ኮኮና ስተይ ኣቢልና ገለመለስ ተመለስ ተባሂሉ። ኣዝለቕ ዋዕ እንታይ ኮነ ማለት እዚ ተጋዳላይ ከምዛ ክጎይ ዘይሓደረ ምራር ውዱቕ ነፀላና ዝርጠብጠብ ብብል እግርና ሓፍፍ እናበለ ከይድ ገምታ ገለ ገለ። ሕጂ ብሓንጎልና እንታይ ኣላ? ባረንቱ እንግሊዝ ክሕዛ ጢልያን ዓፂዎ ምእታው ስኢንዋ። ጀብሃ ፈቲኖማ ኣብያቶም፣ ጀብሃን ሻዕብያን ኣብያቶም። ሕጂ ርግምቲ እያ እታ ባረንቱ ይብሉና። ከም ድፋዕ ከዓኒ ካብ ሳሕል ወሪድካ ንባረንቱ ክትሪኣ ከዓ እንታይ ኣለዋ እዚኣ ሰብኣይ? ኩሉ ተጋዳላይ ዘርጠብጠብ እንዳበልና ንእንዳ ሚስዮን ድሕሪት ከድና ናብቲ ማሕረስ ዘባጊዕ ዘሎ ተወደቡ ተባሂልና ጋንታናን ሳልሰይቲ ጋንታን ኣድጊ ሓፋሽ ዝሓዛ ንደቡብ ገጽና ናብቲ ጽርግያ ንመጽእ። ምስ መጻና ሕጂ ብዛ ምውፋር ዘላ እታ ባረንቱ ናይ እንዳ ኣውቶቡስ ዘላ ኣግራብ ጽዑቕ እዩ ነይሩ። እንዳ ወዲ ዓማር እንዳ ዘሎ ኩሉ በረኻ እዩ። ሕጂ ምጽእ ሰድና ፊት ንፊት ሰድ ከዓ መጻና። ካብ ደቡብ ናብ ጽርግያ መጻ ንሰሜን ገጸን። ንሕና ከዓ ናብ ጽርግያ ንኸይድ ካብ ሰሜን ንደቡብ ገጽና ኣብኡ ተታኺስና። ተታኺስና ጠረብ ጠረብ ዘብለን መራሕ ጋንታና ዓሸራ ስዋ። ኣባላት ተሰዊኡ ዓሸራ ወዲቑ ይብለኒ ሓደ ነይሩ፣ ወዲ ኣርኣያ ይብልዎ። ድሓር ተሰዊኡ ኣልዒለያ እታ ሬድዮ ቀቢርናዮ። ሕጂ በዚ ጽዑጽ እዩ ነይሩ። ርክብ ናይ ዓዲ ቀሺ ዝሃድም ዘሎ ናይ ላዕለዎት ሓለፍቲ ርክብ ግደፎ በቃ። ጫው ጫው ኮይኑ ኩሉ። እታ ሬድዮ ከዓ ሒዘ ኣለኹ። ኣበይ ኣለኹም ይብለኒ ሕጂ ወዲ ቀሪ እዩ ይመስለኒ። ኣበይ ኣለኹም ይብለኒ፣ ውጹ ይብለና። ዋዕ ንለማን ኣብዚ መጸና ኣሎ። ሽዑ ምስ ኣልግብ ኢልና ዓሸራ ንቐብሮ ምስ ሰዓቱ። ምስ ሰዓቱ ዕጥቁ ጥራይ ወሲድናዮ፣ ምስ ሰዓቱ ክነረክብ ኣይክእልና ቀቢርናዮ። ደሓር መዓልቲ ባረንቱ ምስ ተተሓዘ ድሕሪ ናጽነት ኣብ 93 ስውኣትና ክንእክብ ከለና ዓሸራን ጸሊማይ ዝብሎ መራሒ መስርዕን ኣብዚ ኣለዉ ኢለ ኣውፅኦም ባዕለይ። ሬሳታትና ኣውፂእናዮ። እታ ሰዓት እዘን ሴኮ ኣርባዕተ ኣንጎሎ። እተን ኣርባዕተ ኣንጎሎ ቀያሕ እያ ነይራቶ። ነይራ ጢንጢን ትብል ጸኒሓትና። ከይመተት ምስቲ ሬሳ ጸኒሓ። ተቐቢራ ዋላስ ትሰርሕ? በቃ ድሕሪ 6 ዓመት ኢና ንመጽእ ዘለና ይኹን ዘሎ። ከምኡታት እዩ። ሽዱሽተ በቃ ከምኡ እዩ። 85፣ 91፣ 93፣ 7 ዓመት ኣብዚ መጺና ኣውጺና ሬሳና ገለምታት ንኸይድ። ኣነ ነታ ሬድዮ ሒዘያ ይቐርብ። ሕጂ ታንክታት ተር ኢለን መጻ። ናይ ጸላኢ። ናይ ጸላኢ። እቲ ናይ ዓዲ ቀሺ ኮይን። እዋ። ኣምሓራ እዩ። ፕራቴሊ ገይሩ፣ ኣፍ ልቡ ጨጓር እዩ፣ ኣፍሮ እዩ ርእሱ ኮንጎ ገይሩ። ኣብታ ቱረት ከምዚኣ ኢሉ ኮፍ ኢሉ። ከምዚ ብለና ሰላም ብለና። ከምዚ ኣለና ተኣቱ። ሳንቲኒ ዝበሃል ነይርና። ቅድሚ ወዲ ሓኪም ሓይለ፣ ቅድሚ ቀሺ እምበር ሓኪም ነበረ። ተማልኡኒ ኢሉ እንዳኸቢቡ ንሕና ምስ ይኸይድ። ስማዕ እንዶ ብል ሕጂ። ኣነ በዓል ኣቺዶ ምሳና ነይሮም ኣብ ኣዲባራ። ኣምፒባትና ይኹን ገለ ይኹን ብጫ ነይሩ ናብቲ ትሮት። ሕብሪ ነይሩ። እወ፣ ብጫ ኣለዎ። ናና እየን ንፈልጥ እየ በዚ ከምዚ። ስማዕ እንዶ ብሎ ምሳይ ነይሩ። እዚአን ከመይ ገይሮም ናህና ብሎም፣ ብጫ እኳ ደይብለን ብሎ። ምልክት የብለን ኢለን። ማሪኾመን ይኾኑ። እናኸቢብ ብረት ብለን። ስቕ ንብል። ሓንቲ ሳይጸንሐት በልዎ ንበሃል። ጋይም መድፍዕ ጃርብዝና ሰብኣይ ሶፊያ ጸጋይ በላ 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 ጋይም ይብሎ። ከይዳ ሕጂ እዚ ናይ ቢንቶ ናይ ዓባይ ዱማ ነይራ። ኣብዚ ቀረባ ወዲቓ ኣላ። ቢንቶ ኣላ ምስ በዓልና ጀሪካን ጋራጅ። ንዓ ሕሊፍካ እንዳ ነዳዲ እንዳ ኣቢ ሓድሽ። ሕጂ ጽርግያ ከምዚ እንዳለ ዝኸይድ። ከምዚ ክትብል ከሎ ጋይም ሂቡ ሓድካ። ናይ ነዳዲ በቲ ድሕሪኣ ዘሎ ዒት ትብል በዓል ነዳዲ እንዳነደደት ከይዳ። ድሕሪኡ ማካይን መጻ ክልተ። ሓንቲ ቀጠልያ እዩ ነትረ፣ ጋራጅ ኣፍዓበት ዝብል ጠልጠል ዝበለ ኣሎ። ተሓዲሳ ነይራ። ሕጂ ከምኡ ይጸሓፈን ነይሩ። ሓንቲ ኸዓ ገለ ትብል ነይራ። ኣውፅኤን። ንዐን ኣውፅኤ ናብቲ ሕጂ እንዳ ወዲ ዓማር ዘሎ እንዳ ነዳዲ፣ ባር ኣውቲስት ትብል ዘላ ናብኡ ውፅእ ዓበይቲ ኣኻውሕ ነይሩ። ኣብኡ ፀጋዕ ፀጋዕ ኣቢለን። ሕጂ ኤርቴል ሰሪሖሞ ዘሎ ፊቱ ኣብኡ ፀጊዐን ናብ ኣሃደይ መፅአን። ሕጂ የለኹን፣ ናብቲ ማካይን ጥራሕ ድሂበ። ኣብኡ ምስ ደየብኩ ኦራል ከዓ ትመፅእ ትኽ ኢላ ትበና። እታ ኦራል ብጭቃ ኣይትረአን እያ። ማይ ከዓ ክወቅዕ ሓዲሩ ዘሎ። ምፅእ ኢሉ ርእይ ምስ ኣበለና ኮልቦ ጠው ኣቢልዋ ነታ ማኪና። ሕጂ መኪና ከይትሃርም ኢና ንብል ጠቕመና። ንሕና ንምህራም ሕሸና ካብ መኪና ንሃርም። ሕጂ ውርድ ኢላ ብየማን ሸነኽ ወሪዳ ንደቡብ ገጻ በቲ ነታ መኪና። ሕጂ ክልተ ዋየር ኣለዋ ኣብታ ኳድሮ፣ ቺንኳንታን ዴሽን ዝበሃል ኣለዋ። ካብ ሞተሬኖ እየን ዝመጻ። ንዐን ምጭት ኣቢላተን ወሪዳ። ሕጂ ክድይብ ከሎ በራሲ ርእያ ርእያ ወደ እዚኣ ኣውሪዳታ ነገር ኢልና ኣብቲ ናይ ወዲ ዓማር ዘሎ ከባቢ ምስ በጽሐት ብጾትና ቀቲሎመን መይታን ክልቲኤን። ሰለስተ ሰለስተ እየን ነይረን። ሕጂ ኣነ ድይብ ኢለ። ሕጂ ድይብ ምስ በልኩ ንዓ በዚ ኮስታ ንብል መኪና ሒዝና ኢና። ፎርታ ከምዚኣ ኢላ ትርእየና። ብጾት ብጾት ትብል። ኣበይ እታ ገለ ኢልና ርኢ ተበልኩስ ኣብቲ ኦራል ምስ በጽሑ እቲ ካሶን ሓጺር እንድዩ ተራኸስ ሓንቲ ጓል ኣብቲ ተጸጊዓ። ሸነኽ የማን ናይቲ ጋቢናስ ብኡ ተጸጊዓ። ሓደ ሓሙሽተ ሽዱሽተ ፊስቶ ነይሩ። ጭቃ ኣይትረአን እያ። ካዎ ብኡ ዶ ምስኣ ነበረ ምስታ መኪና እዚ ክብለካ ኣይክእልን። ሕጂ ርእየ ብላ ርእየ ኣቢለ ወዲ ኢለ ኢላኒ ድኹም ድምፂ ገይራ። ምን እው ጓል ስዩም እንድያ ኢለ ምሳይ እንዳ ጓል ስዩም 84 ክንቆም ኮና ሻድሻይ ወራር ሳልሳይ ግንባር ክንኸይድ ካብ ሕክምና ናይ ውድብ እያ ከቲታ። ካብኡ ሓይሊ ምስ ኮና ምሳይ ነይራ። ሕጂ እዚ ጸላኢ ሒዝዋ ዝመጽእ ዘሎ። ጸላኢ ኣብ ዓዲ ቀሺ ማሪኽዋ ትመጽእ ኣላ። ንባረንቱ። ሒዝዋ ክኸይድ። እዛ እግራ ከምዚኣ ኢላ ተጠውያ ብጭቃ ቁስላን ነብሳን ኣይትረአን እያ ደምን ገለን። ደሓር ጓል ስዩም ኣጆኺ ኣጆኺ ኢለያ። ኣተስእ ኣቢላ ነታ መኪና ተሲኣ ጠበያ ጠበብቲ ሕጂ ከባቢ ናይ እንዳ ሕክምና ሰሪሖሞ ዘለዉ መወከሲ ናይ ባረንቱ ኣብቲ ከባቢ እንዳ ከቢድ ብረት ኣጋር ከቢድ ብረት ጸኒሖም። ብጾት እዛ መኪና ኣብዚ ዓሺገያ ኣለኹ። ኣነ እንዳ 75 እየ ክኸይድ እየ ካብ ውሽጢ እየ ብጸያ እታ መኪና። እስኹም ግን ብጸይትና ተሃሪማ ኣላ ሕክምና ኣብጽሑዋ ማሪኸንኣ ጸኒሐን ኢለ። ዋእ ኢሉኒ። እንዳጎየ ኮይኖም ኣውሪዶማ ገምሳ እንዳውረዳ ከሎ ኣነ እንዳጎየ ከይደ። እዚ ኩሉ ፊስቶ እንዳጨፍለቓ እቲ ፊስቶ እንዳጨፍለቓ ጭቃን ገምታትን ኣይትረአን እያ። ኣጆኺ ጓል ስዩም ኢለ ሓራይ ኢላኒ ከይደ። ደሓር ሃለዋታት ዳርጋ እንዳደኸመ እዩ ዝኸይድ ነይሩ። ኣነ ኣውፅያ ንዖም ብፆትና ረኪበዮም እንዳጎየኹ ተመሊሰ። እታ ጋንታናስ ድሮ ተመለስቲ ተባሂላ እታ ራድዮ ኮምሳለ ደላ ኣጥፊአያ። ክዝውርሲ ኣጥፊአያ። እታ ናይ ዓሻራ ጋንታ ከይደ። ብዘርኩስ እታ 101 ገለመለ ንሃና ዘጠብጠ እንዳልና ናብታ ተመለስና ዕዳጋ ምሕረት ከብቲ ኣብኣ ንምለስ። እታ ሩባ ሩባ ንሰሜን ገጽ ንማስ ኣብኡ ኮፍ ኢልና ከለና ሲቪል ክዳን ተኸዲነን በባሮን ዓዲ ቀሺ ዝመጻ ሓይሊ ጸላኢ ዝርግሕ ብለና። ጻዕዳ ካምቻ ገይሮም ገምታ ገበለ ምስኦም ታንክታት ከኣ ሓሙሽተ ታንክ ኣብኡ መጻ። ካብቲ ጽርግያ ገዲፈንስ ናብ በቲ ኣግራብ መጽየን። እዚ ምስ መጻ ኣይናህናን እዚ ናይ ጸላኢ ንበሃል። ከምኡ ኢልና ተስፋዓየ ደነስ ብረኽ ነይራ። ኣብዛ ጸጉዕ ኢልና ነታ ታንኪ የጽድፋ እዩ። ሕጂ ኣብዚኣ ኮፍ ንብል። ኣጆኹም ኢልና ተስፋዓየ ኣብቲኣ ከይድ እታ ሬድዮ ክፈታ ኢልኒ። ከፊተያ ኮፍ ብል። ሕጂ ካብቲ እንዳ 101 ሰለስተ ምሳና ነይሩ። እቲ ሓደ ኣርበጂ ሒዝዋ። ብሕማም ዓሶ ፈጥፈጥ እዩ ዝብል። ረስኒ ባግ እዩ ዘብለካ። ዋይ ሜተ ድየ ክምለስ ሜተ ድየ ክስዋእ እዚኣ እምበር ብል። እንታይ ዘኻ እንታይ ገምታ ገለ የዕርፍ እንዶ እንታይ ጸገም ኣለዎ ጽባሕ ኣዕሪፍካ ትመጽእ ገለ ብሎ። ንድሕሪ ጓል ሞርሴ ንኽና እቲ ናይ ዓዲ ቀሺ ከዓ መጺና እዩ። ንቕድሚት ባሮንተላ ባዕላ ጸላኢ ኣሎ። ንሕና ሓንቲ ናብ ማእከል ኢና ዘለና። ደሓር ካባና 5 ሜትሮ ሰብ ክቃበጽ ከሎ እፋኖ እዩ። ሮሜ ሎሚ ክስዋእ እየ ይብል። መጀመርታ ስድራኻ እዮም ተር ኢሎም ዝመጹኻ ኣብ ሓንጎልካ። ድሕሪኡ ገለገለ ኣዕሩኽትኻ ገምታ ገለ ትዝክር። ኣባላትካ ገለገለ። እወ፣ እታ መስዋእቲ እንዳቐረበት ኣትያ እንድያ። እተን ታንክ መፅየን። ተርሒቐ ነበረ፣ ልክዕ ኣብቲ ልዕሊ ደንደስና ኣብኡ ኾይና። ኣብኡ ኢና ዘለና ብዙሓት ከዓ። ሙሴ ድብሎ፣ ሙሴ ተኽለማርያም፣ ተስፋማርያም፣ ብሓኪም እዮም ዝኾነ፣ ባህሊ ከማን ነይሩ ምሳና፣ ክራር ክእል እዩ። እሱ ናብዚ ዘይናህድም ኣለና። ታንኪ ተተጸጊዓትካ ኮል ሓንቲ ሱቕ ነበል እብሎ ሕጂ ኣነ። ካባና ናይ 5 ሜትሮ እቲ ደንደስ እንዳተሓተ ይኸይድ። ብኡ ወሪደን ከምዚ ኢለን ናብ ጎንና ከምዚ ኢለን መፅኤናን። ሰጊረን ነትርባስ ከምዚ ይብላ። ደንደስ ናይቲ ሓደ ከልኪልወን። ከይደን ናብዛ እንዳ ሚስዮን ቤተክርስትያን ዘላታ ንናብኡ ከዳ። ኣታ ውፃኢ ሃባ፣ ሃባ፣ ሃባ ኢለ። ኣይተማሃርኳን ኣርበጂ። ተዓሚራ እያ ዘለኻ። ሰዲዳ ሓድገላ። ኣብቲ ትሮት ክእለት ከኣ ኣብለኒ ኣርበጂ። ኣብቲ ልዕሊ ትሮት ኣብቲ ላዕሊ ኣብኡ ሃሪማ። ኣብቲ ዘይሕመማ። ኣብቲ ዘይሕመማ። እታ ሓንቲ ታንኪ ካብ በዚ መፅያ። ከይዳ እታ ኣነ እቲ ድሕመማ ድሃረምኳ ከይዳ። እተን ሰለስተ ከዓ ሪጋ ከምዚ ኢለ መፃ። ሃባ ብፃይ ኢሉኒ እቲ በዓል ሰመይት ዘሎ ብፃይና። እቲ ቀንዲ መድፋዕጂ። ሂቡ እቲ ሓደጋ ሰንሰለት ፋሕ ኢሉ። ክንጎይ ናብኣተን። ካብ ዘለኹም ናሽዑ ተስፋ እየ። ከይትንካስ ኣብ ዘለኹሞ። ብድሕረና ከዓ ክመፃና የብለን። ኣጋር ከዓ መፅአና ናተን ታንኪ ቀዲመን። ክልተ ኣብኡ ሃሪምናየን ጋይምካ እንደገና ነታ ሳልሰይቲ። ኣብዛ ሕጂ ናይ ስፖርት ዝፃወቱላ ዘሎ ባሮንቲ እያ። እታ ሜዳ ኩዕሶ። እታ ሜዳ። እቲ ፈንጂ እቲ ገዛውቲ ሕጂ ተሰሪሑ ኩሉ ከክንዲ ጣውላ ፈንጂ እዩ መሊኡ። ናይ ሰብ ዶ ናይ ማኪና። እናፈተሽና ኢና ኣቲና ወፂና። ከይዱ ንዓ ሕክምናኻ ከይዱ ኢለ ነቲ ወዲ። ፈፂመ ኢሉኒ። ምሳና ፎርቶ ደዩ። እንታይ ደዩ? ፈጥፈጥ እዩ ዝብል። ነዛ ታንኪ ሃሪምልና፣ ተዓዊትናላ ንኸይድ። እተን ኤነትረን እቲአን ነቲ ኣውራደን ኣውፅአየን እንደገና ንከተማ ንኣቱ። ኣላ መሪሕነት ወዲ ሰሎሞን ካብታ መፅሄት ሓንሳብ ንሓዋሩ ትብል ኣላ። ተሰሪዕና ተኸድና በቲ ሕክምና ጌርና በታ እንዳ ሚካኤል ቤተክርስትያን ብኣ ጌርና ፎርቶ ንኣቱ። ፎርቶ ኣቲና ኣብቲ እንዳ ህልቅየስ ድዩ እቲ ማሕዳር ዝነበረ ኣብኡ ዝኸውን ከምዚ ናይ ኣንበሳ ስእሊ ዘለዎ ኣብኡ ንኣቱ። ሕጂ ሃማደኤ ንፎርቶ ሰሪሕና ዘሎ ኸዓ ሓንቲ ዚል ረስራስ ዝዓነት ሓንቲ ቦጥ ምስ ማኪና ምስ ሪሜርኪያ። ምስ ሪሜርኪያ። ሕጂ ኣነ ናባይ ቀረብታ ዚል እየ ነይረ። ሓደ ናንዳ ኡርስ ዝሰርሕ ዝነበረ ብጻይ ናንዳ 101 እዩ። ብጻይ ይብለና፣ ኣነ እዚአን፣ እዚኣ ኤነትራ ኣይክእላን እየ። ምሳና እንዳ ኡርስ ዕርያ ስለ ዝነበራ እዘን ናይ ሶቭየት ግን ፈልጠን እዚኣ ከውጻ ብለኒ። ኣነ እውን ኣይፈልጣን እየ እዚኣ ኢለ። ሓራይ እዚ 26 ትዙ ጽዒኑ ነበረ፣ ንዑ ሒዝዋ ወሪዱ። ኣነ ኣርያ መልኣ። ታውካ ተስያ። ተስያ ኣርያ መሊኣ። ሕጂ ኣቢ ሓማድ ዝበሃል ጎረቤትና ነይሩ። እዋ። እንታይ ይብሉና ሕጂ እሶም ንባጽዕ ክገሹ ከለዉ ይመልእዋ ምሽ? ድሕሪኡ ፍሬኖ ይረግጹ። እታ ረሜርክዮ ንፋስ ሓሊፋ ናይ ሓለፋን ትሽ ትብል እያ። ንዓ ዝወደ ይብሉና፣ ንኩላና እዮም ከምኡ ዝብሉና። ንዓ ዝወደ ይብል፣ ስምዓያ እስከ ይብሉኻ። ፍሬኖ ረግጹ ትሽ ትብል። ትሽ ተኢላ ይብሉና፣ እወ ይብሉና። ሕጂ ናይ ኣቢ ሓማ ሒዘያ ከይደ። ሕጂ ኣነ ኸ ኣርያ ከም ዘድልያ ኤነትረሲ። እታ ረሜርክዮስ ፈሊጠ። ብኣ። እቲ ኖርማል እቲ በዓል ናይ ወዲ ጴጥሮስ ረሜርክዮ ኣይነበረን። ንወዲ ደስታ ንዓይ ኢለ። ምስ መልአት ስምዓ እንደ ኢለ፣ ክረግጻ እንድየ፣ ትሽ እንድሕር ደኣ ኢላ ንገረኒ ኢለ። ረጊጸ ፍሬኖ። ትሽ ኢላ። ኢላ ኢላ ኣግፊሐ ተጠውየ። ሕጂ ረሜርክዮስ እታ ዓባይ መኪና ዝረገጸቶ እታ ቀዳመይቲ ኣብኣ እያ ትረግጽ። ሕጂ ቁሩብ ክበልዕ ኣለኒ። ገለ ተኾይና ዋላ በዚ ሰዳ። ኣተስእ ኣቢለ ክኸይድ ከለኹ። ሕጂ ፎርቶ በሪኽ እዩ። ፎርቶ በሪኽ እዩ። እታ መገዲ ኸዓ በታ እንዳ ፖሊስ ኢኻ ትወርድ። መኪና ሪሜርክዮ። ኣይክእላን እዩ። እንድሕር ደኣ ገለ ኢላ ብኡ ክፍንዋ እየ። እቲ ብጥይት ተሃሪሙ እቲ ቦጣ ከዓኒ ናይታ ማኪና በጫዕ ናለ ይድክዖ። ናብታ ኣፅዒና። ሕጂ የውርዳ። ምክንያቱ ጸላኢ ኣብቲ ጎልጎል ስለ ናይ መገዲ ሻምብቆ ኣብኡ ኮይኑ ከይድብድበና እሞ ማካይን ከይነዳ እቲ ርእሲ። ከይደ የውርዳ እቶም ኣባላትና ኣጆኻ ገለ እናበሉ የጣቕዑለይ። ብጸርፊ ከይትኾን በዚ ላዕሊ ላዕሊ ኩኑ ብሎም። ወዲ ደስታይ ውዑይ ሃለቃ፣ ወዲ ነገደይ ኩላቶም ይመጹ። ከይድና ጥውይ ኣቢልና ሕጂ እታ ናልና ፖሊስ እሳ ግን ኣያ ከምዚ ለብሶ ኣብኡ ቀምጠምጠም ኢላኒ። ኦ ተመስገን፣ ኣብቲ ጅራፌር ምስ በጻሕኩ ደው ኣብላ። ሕጂ ኤታ ንዓናይ እባ ብሉኒ። ቧዕ ታኮ ጥራይ ግበረላ ኢለ ታኮ ገይረላ። ታኮ ገይረለይ ኣጥፊኤያ። ገልጠምጠም ገልጠምጠም ሰማ ኣብዚ። እንታይ ኢላ ገልጠምጠም ዝብል ኢለ መጋረጃ ኣለዎ። ዓራት ኣሎ ብድሕሪ። እቲ ዓራት ናይ ኣውቲስታ። እቲ ሕጂ ኣቑሑት ገምታ ከኣ ነይሩ። ክንዲ ገለ መሓርያ ኣብኡ ደቂሱ። ሕጂ እታ ገልጠም ዝብል ዘሎ ኣብታ እግሩ ኣብታ ጫምኡ እቲ ሽጉጥ ስለ ዝነበረት ነታ እግሩ ይስሕባ ዘሎ። ወዲ ደስታ ንዓስከ እንታይ ኢላ ገልጠም ትብል ኢለስ ወዲ ደስታ ዲብ ይብል። ጋይም ከኣ የርክቦ እቲ መድፍዓጂ ኣርበጂ። ወዲ ደስታ ኣሎ። ጋይም ግን ተሰዊኡ እዩ። ደሓር ዲብ ምስ በለ እጉ ሰብ ናህላ ኢሉ ሕዝ ኣብሎ። ጭቁን ጭቁን ኢልና ውረድ ኢልና ውሪድናዮ። እዋ። እታ ሽጉጥ ዝስሕባ ዘሎ እዚ ከልጉበለይ በዚኣ። ኣነ ኸዓ ተጠውየ ወዛ ኣንተ ሹፈር ነህ ኢለዮ። ኣይ ኣይደለም ወታደር ነኝ። ኣውቲስታ ኣይኮነ። ውረድ ኢልና ውሪድና ምስቶም ካልኦት ገምታ ገለ ነበረ ምሩኻት ኣረኪብና ኣብ ፀሓይ ሚድናዮም ገለ ኣባላትና ኣብፂሖሞ ነቶም ኣብ ገና ሓፋሽ ውድባት ዘይተኣደኑ ካብ ባረንቱ ዝመፁ በዓል ክብሮም ድልዎም ብዙሓት እዮም። በዓል ቴድሮስ ገምታ ገለ ዝበሃል እዮም። ዝሓል ከባን ፅቡቅ ጌርና ፈሊጥናዮም። እተን ኩለን ማካይን ወፅአን በዚ ተኸድኩ በዝላ ማኪና ውሉ እቶም ኣባላትና ኣብዛ እንዳ ኤራ ዘላታ ሕጂ ሚኒስትሪ ድሕነት እንተለዋ ኣብኣ ኸዓ ቶዮታ ረኺበ። ነዛ ቶዮታ ሓዳስ እያ። ነቲ ዋርድያ መፍትሒ ሃበለይ ኢልናዮ። ዓቢ ሰብኣይ ጸኒሕና ሂብና። ቦጥ ቶዮታ ኸዓ ነይራ ንእሽተይ። ነታ ቶዮታ ንእሽተይ ወሲደ ነዛ ከተማ ዝራ። ነርና ገምታት ኣዕሪፍና ኢና ነርና ቦጠልና። ተኸይደ ናብ ወዲ መረስዕ ከይደ። ኣብኡ ጸኒሐኒ። ወዲ መረስዕ ከይደ ኣምጺኣ መብራህቲ ጥፍእ ኢሎምኒ። ፎርቶ እየ ዲብ ዘለኹና ጸላኢኻ ኣለዎ እኮ በቲ መገዲ ኮይታ እዩ ዝሃድም ዘሎ። መገዲ ሻምቆ ዘለካ። ኣጥፍኦ መብራህቲ ኢሎምኒ ኣጥፍኦ። ንወዲ ሓምቢር ታለ ታለ ከይትርገጽ ወዲ ሓምቢር እየ። ናና ድያ ኢልኒ። ዓየ ገምታ ገለ ንበጠሉኒ ሂቦም። ስጋብ ኮይታ ንኸይድ ምስኦም ነይራ። ሕጂ ገና ኲናት ባረንቱ ማንካ ኣይተላዕሉን። ኣይተላዕሉን። ናታ ክኸውን ጎይታ ሓሪኒ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም። ፍጻመታት ናይ ባረንቱ መወዳእታ ይብሉን። ብፍላይ እቲ መሪር ጉዕዞ ዝገደደ ኸዓ እቲ መሪር ጉዕዞ ካብ ባረንቱ ንሳሕል ምምላስ ክልተ ቅነ ለይትን መዓልትን ውድብ ምልእቲ ኣብ ሓንቲ መስርዕ ተሰሪዓ። ውድብ ምልእቲ ክንብል ከለና ኸዓ ብምልኦም እዞም ናይ ሕጂ ጀነራላት ሓለፍትና ሽዑ ኣዘዝቲ ክፍለ ሰራዊትን በራጊድን ኩሉ ተጋዳላይሲ ኣብ ሓንቲ መስርዕ ብሓደ ጉዕዞ ብሓደ እዚ ሳሕል ተመሊሱ። ደሃይ ጓል ስዩም ዕድለኛ እዩ እቲ ውድብ በሎ ከም በዓል ጓል ስዩም ዝኣመሰሉስ ተማሪኻስ ጸላኢ ንዓዱ እዩ ዝወስዳ ነይሩ። ሕክምና ኣብጺሕኻያ። ኣበላ ጓል ስዩም ሕጂ ካብ ስዉኣት ድያ ካብ ህሉዋት ድያ? ጓል ስዩም ኣላ። እታ ናይ ቀደም መሃረምታ እሳ ሃስያታ እንድያ ኣላ። ሓኪም እያ ኣብዚ ማእኸላይ ሕክምና ናይ ውድብ ኦሮታ ትሰርሕ ነይራ። ሕጂ እውን ብሓንሳብ ኣላ። ኣብ ሰንበል ገዛውታ ጥቓ ምምሕዳር። ዝኾነ መዓልቲ ስውኣት ክኸውን ከሎ ገምታ ክኸውን ከሎ ምስቲ መሃረምታ ገምታ ቴሌፎን ኣለኒ። መኪና ስለ ዘላ ወስዳ ብሓንሳብ ንውዕል ንዕልል። ሕጂ ብታ ናይ ባረንቱ ምትራኽ ትኸውን ከላ ኣነ ኣይነበርኩን። ኣጋጣሚ ባርካ እየ ነይረ። ሓሊፋትኒ። ሽዓ እታ ናይ ጓል ስዩም ኣመጻጽኣ ብዙሕ ኣይፍለጠንን ማለት እያ ተሪኻታ። ሕጂ ጓል ስዩም ወይ ክዝክሮ እውን ኣይትኽእልን፣ ብጣዕሚ ደኺማ እያ ነይራ። ተለኺታ እያ። ሕጂ ኣነ እየ ላለያ። ምክንያቱ ሓንቲ መስርዕ ብሓሳብ ስለ ዝገበርና ኣብ 3 4 ዓመት፣ ምስ በዓል ኮረንፎስ፣ በዓል ዓረቦ፣ ሃይለ ሃይሉ ገምዛት ከሎ ብጣዕሚ ትምህርቲ እውን ንፍዕቲ እያ። ሕክምና ኣብቲ ናይ ነርስ ዓረቦ ፋርማሲስት ስለ ዝነበረ ምስ በዓል ጎደር ጽቡቕ ምስኣቶም እያ ከቲታ። እዚ እዚኣ ሰብ ኣብዚ ባሩንት፣ ኣብዚ መንሽምላ፣ ኣብዚ ሰምበል ንራኸብ ኢና። እታ እግራ ትስሕባ እያ። ቆልዑ እውን ኣለዋ፣ ብዙሓት ኣይፈለጥኩ እምበር ኣለዋ፣ ልዕሊ ኣርባዕተ ሓሙሽተ ቆልዑስ ኣለዋ። እዚ ጓል ስዩም ዕድለኛ ውፃእ መዓት እያ። ተሰዊኣ ዝሓወየት ኢኻ እኮ ትብላ ሕጂ ንጓል ስዩም። ከም ሓደ ንብረት ምስቲ ፊስቶኡ ደርብዮማ ኣይንታዮምን እያ። እግራ ብክልተ ተዓጺፉ ብድሕሪ ፊስቶ ተጠውዩ። ኣብኡ ደርብዮማ ትድሓን ኣይትድሓን እያ ትኸይድ ነይራ። ካብዚያ ድሒናስ ኣላ ኣብዚ ነጻነት ከም ሰባ ተስተማቕር ኢኻ ትብላ። ጀጋኑ ኸዓ ወሊዳትና። እዚ እየ ዝበልኩኻ፣ ፍጻመታት ነብሲ ወከፍ ተጋዳላይ ተሸኪምዎም ዘሎ ፍጻመታት ማእለያ የብሉን። መን እዩ? እዚኣ ወዲ ጊለ፣ ኩልና ንፈልጥ ኢና፣ ብክፍለ ሰራዊትና እንዳ 85 ኣዚኻ ሰናዲ ኢኻ። ከይነዋሓና እምበር መዓስ እዩ፣ መዓስ ኢኻ ተማሂርካዮ፣ መን እዩ ነጊርካ? ወለዶ ህዝቢ ኤርትራ እውን ክንዳኻ ገይሩ ዝሽምድዶን ብዙሕ ግዜ ኢና ንደጋግሞን። ሕጂ እቲ ናይ ምስናድ ባህሊ ኣሎ። ብዙሓት ተጋደልቲ እንድዮም ዲያር እንዳገበሩ ዝኸዱ። ንስኻ ኸኣ ኣብዚ ዳርጋ ብምሉኡ ከነዘንትዎ ዘምሰናስ ኣብዚስ ኣሎ። መዓስ ኢኻ ጀሚርካያ? ኣብነታት ካብዚ ዝበልናዮ ኸ ካብዚ ፍጻመታት ብኸመይ ሰኒድካዮ ኣለኻ? እዚ ግርም። እዚ ምስናድ ዋላ ኣብ ማሕበራዊ ጉዳይ ከለኹ፣ ናይ ብሓቂ ቤት ትምህርቲ ዩኒቨርሲቲ እዩ ማሕበራዊ ጉዳይ። እዚ ኩሉ ስንኩል ኣብኡ ኣሎ፣ እዚ ኩሉ ምሁር ኣብኡ ኣሎ፣ ኩሉ ክትስንድ ኢኻ ትውዕል። ዝያዳ ግን ኣብ እንዳ 84 ሻድሻይ ወራር ምስ ተኣከብና፣ ዓረቦ እዩ ምሂርኒ። ዓረቦ ሃይለ ሃይሉ ይበሃል። ሃይለ ሃይሉ። ጀብጀብ እዩ፣ ንፉዕ እዩ። ተምሃራይ ካልኣይ ዓመት፣ ሳልሳይ ዓመት እዩ፣ ተምሃራይ ዩኒቨርሲቲ ኣስመራ እዩ። ክምህረካ እዩ ዝውዕል። እቲ ዝገርመካ ኣነ እየ መራሒ መስርዑ። ፋርማሲስት ስለ ዝነበረ፣ ዝኾነ መደብ ስራሕ እንድሕር ደኣ መፅያ፣ ዓረቦ ከምዚኣ ኣላ ኢና ንብሎ። ብጣዕሚ ኢና ነኽብሮ። ንፉዕ ኸ። ዓረቦ ጀብጀብ ፍሽኽ ኢሉ ኣብ ፖስተራት ኣሎ። እወ፣ ኣብ ፖስተር ዘላ እውን ታሪኽ ኣፈልጣ። ዓረቦ እንዳ 74 እንኮለና ኣብ ሻድሻይ ወራር ሓልሓል ንሕና ኢና ነርና። ሓልሓል ጋንታና ስለ ዝነበረት፣ መራሒ ጋንታና ኮረንፎት እዩ። ንሕና መራሕቲ መሳርዕ ነርና። ሕጂ ኣብኡ ምስ መጸ ጸላኢ ብመለብሶ መጺኡ ናብታ ብ10 ደፍኣና እሞ፣ ካብኡ ተዋዳዲብና መዓት ጋንታታት መጺአን፣ ሓንቲ ጋንታ እውን ነራ፣ ናዛ 97 በዓል ጎሚዳ ዝሓዝዋ፣ ናዛ 97 ስለያ ብርጌድ፣ ንሳቶም ኩላትና ተዋጺእና ኢና። ካብ 14፣ 15 ጋንታታት ኢና ደፊእና ንጸላኢ። ሕጂ ዓረቦ ክህረም ከሎ ምሳይ ነይሩ። ተቐዳሚት ሃረማ። ንሕና ንውሽጢ ምስ ኣተና፣ ሓልሓል ኣብዚኣ ደላ፣ ንሓልሓል ኣይሃረምናያን። ንምብራቕ እናበላዕና፣ ንምብራቕ እናበላዕና፣ ሰሜን ስሩኽ ትበሃል ጎቦ ኣላ። ዓባያ። ሕጂ እቲ ጽርግያ ብመለብሶ መጺኡ ከረን እዛ ሓልሓል ምስ ኣተወ፣ ትኽ ኢሉ ንንዮ ንደቡብ ገጹ እዩ ዝኸይድ። ደሓር ብልክዕ ንሰሜን ገጹ ከዓ ይመጽእ። ሰሜናዊ ምብራቕ ገይራ ከምዚ ብጥቓና እያ ትመጽእ እታ ጽርግያ። ኣብኣ ድሚና ጽናሕ። ሓድጉ እዩ ዘለና መራሒ ኢልና። ኮረንፎት ከዓ ማእኸነት ጋንታ ነይሩ ሽዑ ንዋጋእ። ምስ መጸ፣ ኦራል ተጸጊዓ ናባና ገዛ ትመጽእ። ንሕና ከዓ ክንሕዛ ጎይና። ሕጂ ቁሩብ ፍልይ ነንሕና ተሃራሪብና። ብጎኒ ስለ ዝመጸና ንሕና ካብታ ሰሜን ስሩኽ ወሪድና ንመጽእ ስለ ዘለና፣ ዛሪኡ፣ ቅድሚ ኣባ ሓበሬታ መጽእ ብረድዮ። ብታሕቲ ይድይባኹም ኣለዋ ንበሃል። ኮምሬድ በዚ ኸዓ ይድይባ ኣለዋ ብለና። ህልም ዝበለ ጸርፊ እዩ። ከይተኮስና ብደናጉላ ጥራይ እንዳዘርበና ናብቲ ጸርፊ ክንዲ ገለ የእማን ኢና ንሰደለን። ጸላኢ ይድይብ፣ ገለ ይድይብ። በቃ፣ ከምዚ ህበይ ድርቢ የለን ዘሎ፣ ካይተረኣና ድርቢ ኢና ንሓድገሎም። በይሰማን። ከምኣ እንዳገበርና፣ እሰን ኣቋሪጸንኦ ናብታ ኦራል ንመጽእ። ሕጂ እናሃጀምና እንኮለና፣ ብጥይት ብሬን ነይረን። ዓረቦ። ንዓይ ጭጭ ኢላ ሓሊፋኒ። ተሓሊፋትካ ጭጭ ትብል እያ። ዓረቦ በዛ ጎነይ ስለ ነበረ፣ ኣብዛ ናይ ካላሽን፣ እታ ናይ ካላሽን ካዝና፣ ኣብታ ተራራ ኣብኣ ትሃርም። እታ ጥይት ነጢራ፣ እንደገና ብዛ ጸሎ ናይ ሰለፉ ኣብኡ ህረም። ሕጂ ሓዘቶን ውዒት ማህረም ስለ ዓረቦ ተሃሪምካ ኣለኻ። ኖ፣ ተሃረምኩን፣ ተሃሪምካ ኣለኻ፣ ሕዞ ንርከብ ድሕሬኻ ብሎ። ድሓር እናሓዘቶ ኸይዳ። ተዓጥቂ ፈቲሕናያ፣ ሓኪመዮ፣ ኣብቲያ ሩባ ኣላታ፣ ኣብታ ሩባ ኣቲና። ኣብታ ሩባ ኣቲና፣ ውጻእ ኢለ፣ ኣቢኒ። ተመለስ ውጻእ፣ እንታይ ክትኸውን ኢኻ ገለ ብሎ፣ ሕጂ ትህረም ዲኻ ብሎ። ከምኡ እውን እታ ኦራል ክትመጸና ሓንቲ። ብሬን ገይሮም ሃሪሞም፣ ጎማ የንፍስዋ ደው ትብል። ካብኡ ጉስማጥ ገምታ ገመለ ነይሩ፣ ካብኡ ሂበዮ፣ ካብቲ ሰላጣ ገምታ፣ እዚ ገለ የሕምልቲ ዝሓዘ ኣሎ፣ እንታይ ይበሃል? ካብኡ በሊዕና ገምታ ውጻእ ኢልና ንዓረቦ፣ ወጺኡ ሕክምና ኸይድ። ሕክምና ምስ ከደ፣ እዚ ዓርኪ ሰውራ ኤርትራ ሰኣላይ ስዊድናዊ ድዩ ሆላንዳዊ፣ እቲ ጻዕዳ፣ ንዕኡ ኣብ ሕክምና ዛራ ምስ ከደ ንዓረቦ ሪኦ። ዓረቦ ጀብጀብ፣ ዋርድያ ክወጽእ ከሎ፣ መንዲል ኣሎ። እዚ እዩ ምልኩዕ። ምናዚ ጺጽ እናበለ ሞኺ ደብሎ። ከምዚኣ ዝገብሮ፣ ከምዚኣ ገይርዋ፣ ጅንን ኣቢሉ ዋርድኡ ይወጽእ፣ ዋላ ስርሑ ዝሰርሕ ምሸት ማለት እዩ። እዚ በታ ጀብጀብ ታሽሙ ገብሮ ስእሎ። ሕጂ ንተኸስተ ባርያ ናይ ሕክምና ተዛረበለይ ይብሎ። ዓረቡ ነገረኒ። ተዛረበኒ፣ ተዛረብ ኢሉ። እንግሊዝ ሰሚዑ ደሓን ውዳእካ ኢሉስ በብቑሩብ ኣብ ፉስ ኣቢሉ ጀሚሩሉ። ዓረቡ ከዓ ምሁር ስለ ዝኾነ ጽቡቕ ገይሩ መሊስሉ፣ ጽቡቕ ቃለ መጠይቅ ገይሩሉ። ኣብኡ ሕጂ ስእሎ። ሕጂ እንታይ መብጽዓ ክኣትወልካ ብሎ። ሓንቲ ዲክሽነርን ሓንቲ ደርፊ ናይ ቦብ ማርልን እዚአን ስለ ዘለ ይብሎ። ሰዲዱሉ። እታ ጀብጀብ ስእሉ ሽዑ መጽያቶ። እሳ ከማን ናብ ማሕበራዊ ጉዳይ ከይዳ፣ ካብ ማሕበራዊ ጉዳይ ናብ ሰናይ ከይዳ፣ ናብ ፋርማሲ። ድሕሪኡ ናባና ሰዲዶም ኣብ ግርማይካ ነርና፣ ናብ ግርማይካ። ካልኣይ ግዜ እሱ እቲ ጻዕዳ ድመተላ ኸዓ ንግርማይካ መጸና። ንዓረቦ ረኽቦ። ሕጂ እቲኣ ኣብ ፖስተር ዘላ ንቃልሲ ብፍሽኽታ ንመስዋእቲ ብፍሽኽታ ትብል እሳ ነይራትኒ። ስጋብ ዝቐረባ ነይራ፣ እታ ስእሉ ገምታ ገለመለ ወሲዶምለይ። ኣብ ማልያ ወፅያ። ምክንያቱ በዓል ዓረቦ፣ በዓል ሃይለ ሃይሉሲ ምሁራት እዮም፣ ተማሃሮ ዩኒቨርሲቲ እዮም። መዓት ናይ መጻኢ ዕድላት ዝነበሮም እዮም። እዚኦም እዮም እቲ ዋጋ ናጽነት ኮይኖምና። ሕጂ እታ ፖስተር፣ እቲ መልክዑ፣ እቲ ጀብጀብ፣ እቲ ንእስነቱ፣ እቲ ገለ፣ ግድነት እዚ ዛንታ እዚ ክዝንቶ ከሎሲ፣ ከም በዓል ሃይለ ዝተኸፍላ ናጽነት ምዃና፣ እወ፣ እቶም እዞም ንወልዶም ኣብ መወዳእታ ኸያ፣ ሳው ኸያ ክጽላእካ መዓት። እወ፣ ደሓን። ዘይኮነሲ፣ ታሽሙ፣ ናይ በዓል ሙልቂ ገምታት ወዲእና፣ ቅድሚ ተኽሊጥ ምግባርና ምስ እንዳ 75፣ እንዳ 95፣ ንሕና ኸዓ 74 ቦጠለን ካድር ነበረ። ቅድሚ ምግባርና፣ ኣብዚኣ ሕጂ ናይ ከባቢ ብሽኳ፣ ኮሖ እዚኣ፣ መሕበር ዝብላ ጎቦ፣ ኣብ ናይ መወዳእታ ዶሽካ ሃሪማ ተኩሳልና፣ ኣብኣ ተሃሪሙ። ሕጂ እዚኣ ክፉፍ፣ ኣብዛ ክፉፍ ዘላ ብሽክሊት፣ ናይ ዓረብ ዕጥቂ ክሰፊ መዓት እዩ። እሱ እዩ ሰፊዋ። እዚኣ ናቱ መዘከርታ ኢለ ኣብ ድኸትኩ ኣሃዱ ዘይገድፋ። ዓረቦ፣ ተኸዚ ከይገበርና ኮና ምቋም ክፍለ ሰራዊት ኣብ ኲናት ናይ ሙልቂ ወዲእና ምርብራብ ክግበር ከሎ ኣብ ናይ መወዳእታ እዩ። ጸረ ንፋስ በሎ፣ ጸረ ኣጋር በሎ ከቢድ ብረት ረሽራሽ እዩ ተሃሪሙ። ሕጂ ብሓንሳብ ኢና ነርና። እቲ እቲ ስእሉ ገምታ ኩሉ ነይሩ፣ ግን ንትፈትዎ ሰብ ዝኾነ ሰብ ይሕድገካ ዝወስደልካ ገምታት ብኸምዚ ጠፊኡ። እሱ ሕጂ ኣብዚ ምስናድ ንዓይ ጥራይ ዘይኮነ ነቶም ቆልዑ ንኣሽቱ ኢዶም ሃንድ ራይቲንግ ከጽርዩ ከምዚ ገይሩ ብእንግሊሽን ትግርኛን ክምህር ዝውዕል። ምስ ዝኾነ ይኹን ክፈላሰፍ ጥራይ ዝውዕል። ኩላህና ኢና ከዓ ንፈትዎ። ሕጂ ኣዘዝቲ ብርጌድ ዝበዝሑ ኣለዉ፣ በዓል እስቲፋኖስ ባቡራይ። ብቆልዑ እዮም ዝመሃሮም። ዓረቦ ዝመሃሮም። ዓረቦ ዝመሃሮም ኣለዉ ብዙሓት ከምኡ ኩሎም ትሕቲ ዕድመ መፂኦምና ነይሮም ሽዑ ናይ ምዕራብ ዘብዶ ሽማግለ ዝስለፉ ነበሩ። ምሳና ሓያለ ነይሮምና። ክሳብታ ዕለተ መስዋእቱስ ስጋብ ብዕለተ መስዋእቱ ነታ ፍልጠቱ ብጾቱ እንዳመልመለላ ይኸይድ ነይሩ። ሕጂ ብኸምዚ ዓይነት ክስንድ ከም ዘለኒ ከዓ እሱ እዩ። ሕጂ ሙሉእ ክትፅሕፎ ኣይትኽእልን ኢኻ ናይ ሓንቲ ውዕሎ። ሕጂ ብዚ ካብ 81 ካብ ጀልሃንቲ ከነዝልቕ ከለና ሓንቲ ብሓንቲ ኣለኒ። ግን ግፍሕ እንዳበለ እዩ እቲ ዘረባ። ከምዚ ጌርና፣ ከምዚ ጌርና፣ ከምዚ ጌርና፣ ድሓር ከምዚ ኮይኑ፣ ከምዚ ጌርና ይብል። ኣሃዳዊ እቲ መኽዘን ንብሎ፣ እቲ ክፍሊ ንብሎ፣ ካብ ሱዳን ጠቕሊልና ንኣትወሉ ነበርና። ዓረብ ዝመሃረኒ ግን እታ ዕለትን እታ ውሳነን ዋላ ናይ ውልቅኻ እዩ ዝብለካ። እዚ ብኸምኡ ጽቡቕ ታሽኑ ይኸይድ። ዋላ እንግሊዝ እሱ እዩ ኣማዕቢልና፣ ኣብ ኣደማምጻ፣ ኣብ ገለ፣ በቃ የዕርፍኒ። እዚ ካብኡ ናብኡ እንዳበለ ሕጂ ናይ በዓል ተመስገን ገምቹ ኣብ ታሽሚ ኣብ 82 ሻድሻይ ወራር ነርካ እዚ፣ ኣላ ሓንቲ ካርታ ዝሰኣልኳ ኣላ፣ ኮረንፎትን ዓረቡን ሳለ ኣብዚ ኣላ። ደድውዓልናዮ ንስእሎ ብኢድና። እተን እግርና ዝረገጽናዮ። ካብ ሽዕብ ንባጽዕ ስጋብ ደንከል ናይዚ ከባቢ ኮሎጉዛይ ዝበሃል ስለ ዘይበጻሕና ይሰኣልኩ። ነብሲ ወከፍ ዓዲ ዝሰኣልኩ ግን ኣብኣ ኣላ። ሕጂ ብኢታስ ናይ ተመስገን ገመቹ ዕለት 24 ወርሒ 5 88። እታ ናጽነት ከኣ ዕለት 24 ወርሒ 5 ወርሒ 5 91። 91። ሕጂ በዚ ከተዛምዶ ከለኻ እቲ ውዕሎ ይገርመካ። እንተ ትህሉ ነይሩስ ከመይ ገይሩ መቀናብሮ ይብል። ገለ ገለ ሓይለ ብጾትና የዕልሉ እዮም። ኣብ ጋዜጣ እውን ተተሪኹ ነይሩ እዩ። ብዙሕ ታሽምታት ኣለዎ። ፍቱው ሰብ እዩ። በዓል ጎዘር ዝበሃል ነይሮም። ምስኡ ተሰለፉ፣ ሓር ተሰዊኡ። በዓል ዘቢደር ትበሃል ነይራ፣ ለምለም፣ ገለ እዚኦም እንዳ ፋርማሲ ኩሎም። ናይ ዓረቦ ሕጂ ብምንታይ ድያ ኩሉ ግዜ ትዝከር? ፍልይቲ ኣጋጣሚ ኮይና መዘከርታ ክትኮኖሲ፣ እዛ ጽብቕቲ ስእሉ ምስ ጽባቒኡ፣ ምስ ጀብጀቡ፣ ውሽጣዊ ጽባቒኡ ከኣ ንስኹም ብዙሕ ግዜ ስለ ተዘንትውልና እንዲና ንፈልጦ። ንኣፍልጦ ግን ኩሉ ሰብ ክፈልጦ ዘለዎ፣ ሃይለ ሃይሉ ዓረቦና እዚ ሓዋ ንገዲም ተጋዳሊት ሳባ ሃይሉ ሰበይቲ ክቡር ፕረሲደንት እያ። እዩ፣ ሓዋ እዩ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም። ብዝኾነ ፍጻመታት ገድሊ መወዳእታ ይብሉን። ነብሲ ወከፍ ተጋዳላይ ጸይርዎም ዘሎ ከምቲ ዝበልናዮ ብከምዚኢታት ጌርና ኢና ንኣሽቱ ናብዚ ወለዶታት ከነዕልፍ። ተጋዳላይ እቲ ብልጭኡ እቲ ዕድል ናይቲ ውድብ ኣይክእልን እየ ዝበሃል ነገር ስለ ዘየለ ወዲ ጊለ ኩሉ ኾንካ ልክዕ ከምዚ ናይ በዓል ስዉእ ዓረቦና፣ ዓረቦ ክንገልጾ ዝጸናሕና ዘለካ ፍልጠት ትኽእሎን ዘይትኽእሎን ኩሉ ኣይክእልን እየ ዝበሃል ነገር የለን። መዓት ዛንታታት ኢና ሰሚዕና። ኣውቲስታ ትኸውን፣ ሓኪም ትኸውን፣ ኣባል ባህሊ ኔርካ፣ ኩሉ ኣይክእልን እየ ዝበሃል ነገር የለን። ብዝኾነ ኩሉ እቲ ዋጋ ተኸፊሉ ናጽነት ተኣትዩ። ነደ ህይወት ብዙሕ ኢኻ፣ መዓት ምስ ዝመጸ ንሜዳ እያ ኣብ ኣስፋ ወደይ ኣጆኻ እንዳበለት ናይ ኣሕዋትካ ኩለን ኣሕዋትካ ደገ እየን ነይረን። ከምዚ ዶላር ንጥቀመሉ፣ ከምቲ ሰን ዝጥቀማሉ ዶላር ንጥቀም ስለ ዝመስለን፣ መዓት ዶላር መጻካ ከም ዝነበረ እፈልጥ እየ። ዶላር መጽእ፣ ተን ገንዘብ ነቲ ውድብ፣ እታ ደብዳበ ከኣ ገምጢልካ፣ በጺሕኒ፣ የቐንየለይ፣ ኣብ ዓወት ኣራኽበና ኢኻ ጽሒፍካ ትመልሶ ነይርካ፣ ነቲ ዝሰደዶ። ናይ መሓሪ ሓውኻ እውን መዓት እያ ተሸግረካ ነይራ። ናትካ ዳይስ እሰምዕ ኣለኹ፣ መሓሪ ሓውኻ ኸ? መሓሪ ኸኣ 73 ተሰሊፉ፣ 75 ተሰዊኡ ዘየርከብካሉ እዩ። ተደናግራ ነይርካ ግን። ኩልና ጽቡቕ ኢና ዘለና ኢሎም። ኣብ ነጻነት ከመይ ተራኸብኩም? እንታይ ከ ኣመኽነኻ? ኣብ ናጽነት ኣብቲ ባርካ ስለ ዝነበርኩ፣ ብማሕበራዊ ጉዳይ ዳርጋ ድንጉይ ኢለ ኣትየ። ሕጂ ምስታ ቀዳመይቲ ነፋሪት ትመጽእ፣ እቲ ገዛ ማንዳ ዝነበርና ገዛውትና፣ እቲ ኣነ ምስ ተሰለፍኩ፣ እቲ 79 ገለ ንሓትነ ትራቨሎ እዮም ከይዶም። ሕጂ ኣብቲ ትራቨሎ ከለና ኸኣ፣ እታ ትራቨሎ ኸኣ ቀደም ሓፋሽ ውድባት ኮይንና ቀቢርናዮ ዝኸድና ወረቓቕቲ ሃብተኣብ ዝሃበና መምሃሪና ነበረ። ኣብኡ ኢና ቀቢርናዮ ከድና። ደሓር ኣብኡ ምስ መጻና፣ ዕላል ነይራ። ንዓኣ ኸኣ። ሕጂ ተኪኤ ሰዊኡ እቲ ወዲ ሓትነ። መሓሪ ሓወይ ከኣ ሰዊኡ እዩ። ሕጂ ክብላ ዝኽእል የደናግራ ነይረ። ሕጂ ከደናግራ ከለኹ ኸኣ፣ ስኮጆ ስታፍ ቦጦሎኒ ነይሩ፣ ኦፕሬተር። ሕጂ ኣነ ኸኣ በታ ሬድዮ ናይ ሓይልና ገይረ፣ ኣብ ሸግለት ማለት እዩ። እሱ ኸኣ እኒኦ ከይዱ። ቴፕ ሰዲዳትለይ። ቴፕ ክዳውንቲ ገለመለ ሰዲዳትለይ። ጣቓ ክዳውንቲ። እዚ ጣቓ ንሓይልና ገይርናዮ፣ እታ ቴፕ ከኣ ንባህልና ገይርናዮ። ስማዕ እንዶ እስኮጆ ብሎ። ኣነ እዛ ደብዳቤ እንካ ኣንብባ። መሓሪ ሓወይ እንዳበልኩኻ ክሓተካ፣ ንስኻ ኸኣ ኣስፋ ሓወይ እናበልካ ኣንብባ ኢለዮ። ትመልእዎ። እወ፣ ሽዑ ነታ ቴፕ ሪከርድ ገይርና። ቀሪቡ ነጺሩ፣ ርሓቕ ኢለዮ። እስኮጆ ርሒቑ። ኣነ ምስታ ቴፕ ስለ ዝተረፍኩ። ኣስፋ ሓወይ እንዳበለ እስኮጆ ጽቡቕ ገይሩ ኣንቢብዎ። ሰዲድናያ። ሓደ ካብ ደገ ዝመጸ ነይሩ፣ ሓፋሽ ውድባት እዩ። ካበይ መጺኻ ኢለ፣ ዓዲ ጥልያን ኢሉኒ። እቲ ሓደ ከኣኒ፣ እሞ ትፈልጣ ዶ ከምዚ ኣብ ሰራይ ኢለዮስ፣ ኣነ ኣይፈልጥን እየ። እቲ ሓደ ካበይ መጺኻ፣ ማእቶት ዝመጹ ነይሮም። ካበይ መጺኻ? ካብ ኣሜሪካ ኢሉኒ። ኣሜሪካ ካበይ ኢለዮ፣ ዳላስ ኢሉኒ። ሰብ ተሓተትኩኻ ትፈልጥ ኢለዮ። እወ ኢሉኒ። ንዓይ ፈልጦ ኸውን ኢሉኒ። እዚ ቤት ጽሕፈት እታ ፍሮይን ሓፍተይን ጴጥሮስ ሰብኣያን ይነጥፉ እዮም ኣብቲ ቤት ጽሕፈት ናይ ውድብና። ፍሮይን ግደ ዝበሃል ትፈልጣ? እወ፣ ደቂ ግደ ፈልጦም ኢሉኒ። እዚኣ ተማልኣ ኢለ። ሰዲድዋ። ህዝባ ከይዱ ንዓዲ ጥልያን ከኣ ሰዲዱ። ኣማን ኣማን መሓሪ ወደይ ኣሎ ኢላ ኣሚና። እቲኣ ድርበሻ ነበርኩ። ተራኺብኩም ትፈልጡ፣ ደሓን ድዩ? እሱ ኸ ማህረምቲ ኣለዎ ዶ? እንታይ እዩ ደሸግሮ ክሰደሉ ዝብለኒ። ኖ፣ ማህረምቲ ኣካል እኳ ተራኺብና ዓሰብ ዓሰብ እዩ ዘለኒ እዮም። እዞም ብሬድዮ ገለምታ ገለ ኮይኑ እዩ። ኣጋጣሚ ግን ኣብዚ ጉባኤ ከማን ኣይመፀን መስለኒ። ስርሖም ብዙሕ እዩ። ዓሰብ ርሑቕ እዩ። ዳርጋ የመን ኢለ። እዚ ኣሚናትኒ ስቕ ኢላ። ደሓር እንደገና 88 ቀቅድሚ ምብጋስና፣ ሰልዲ ብፖስታ ናና ተጀሚሩ ነይሩ። 50 ቅርሺ ኣብ ፖስታ ካብ ኣሜሪካን ካብ ኣደይ ከኣ 150 ዶላር መፅኤን። ተኸፈትኩስ ዶላር ኣብኡ። እዚ ኣሃዱ ፈሊጡ እዩ። ቅድም ማሕበራዊ ጉዳይ እናሰደደ ኣስካሉ ነይራ፣ ናብ ክፍለ ሰራዊት እናሰዶ ካብኡ መፃኒ ነይሩ። ንዓ ግን ክፍለ ሰራዊትና ስለ ዝፀሓፍኩለን ናባይ ቀጥታ ናባና መፅእ። መፂኡ፣ ኣረኪበዮ። ንወዲ በረስዕ እዚኣ መፂኣትና ኢለ። ኣይ ህዝብና ኢሉኒ። እዚኣ ተረኪብና ውድብ ከይዱ ማለት እዩ። ከምኡ ኢና ንገብር። ካልኣይ ናደው ክንብገስ ከለና፣ ዕለት 11 ውጩ ስነ ስርዓት ቀብሪ ዝበለላ ኣብኣ ሓሙሽተ ደብዳቤ መፃኒ። እዘን ሓሙሽተ ደብዳቤ ናይ ኣደይ ናይቲ ዓባይ ሓፍተይ 100 ዶላር መፅአን። ሓንቲ ሓወይ ካቲ ዝመተ፣ ደሓር ዝመተ ኣብዚ ኣብ ኣሜሪካ፣ እሱ ኸዓ 100። እቲ ናይ ክልቴን ከዓ 50 ኣብኡ ገይርና። ተር እዩ ሒዝዎ መፂኡ እቲ ፖስታ። ተኸፈትክዎ፣ 500 ዶላር ዘሎ። እምባእ፣ ሽዑ ተስፋይ ዓየ ኣሎ፣ ባዚ መንሽው ኣሎ፣ ተሰዊኡ ኣሎ። እዚ መራሒ ሓይልና ብሌናይ ኣሎ፣ ገለ ኩላቶም ኣለዉ። ድሕሪ እንዳቦ ጠለኒ ከይደ ንወዲ ሓምቢር፣ እዚኣ ጫለስ ነይሩ፣ እዚአን መፂአናኒ ምንኩም ኢለ እየ። ሕጂ ኣብታ ውጭ ዝዛረብ እግሪ ኣብኡ ኣሎ፣ ኣብ ዓባይ ቴሌቪዥን ይረአ። ነፀላ እናጠቕለልና ገምታ ገርመል። ሽዑ ኣብ ዓወት ኣራኽበና፣ ኣብ ዓወት ኣራኽበና ኢለ፣ እቲ ፍሮም ገርታ ድብል ኣሎ ገማጢለ እየ። ፖስታ ገምጢልካ ተእትዋ ተኾንካ እትዋ ኣባ ኢለዮ፣ ሕራይ ኢልኒ። ከምኡ ገይረ ሰይደሎም። ሒዞመን መፂኦም ኣብ ናፅነት ሰን። ሒዞመን መፂኦም ርእየን፣ ስእሊ፣ ተመርዐ ነይረ፣ ስእሊ እውን ናይ መርዓና ተሰኣልና ኣብ ጀልሃንቲ ከዓ ሰዲደሎም። ማለት እዩ፣ ኩሉ ሰብ ዳርጋ እቲ ናፅነት ሲ ብርሁን ፅቡቕን እዩ ነይሩ፣ ይርድኣካ እዩ፣ ንቕሓት ኣሎ። ምስ ኣደ ህይወት ሽዑ መፂኒ፣ ኩሉ ምስ መፀ ናፅነት ኮይኑ፣ ካብ ባረንቱ ክትመፅኣ ኢሉ ይሕበረኒ፣ ይኸይድ። ኣብ ኣየርፖርት ተቐቢለ። ኣብ ፖርቶ ተቐቢለያ፣ እንዳበኸየት ከም ነፍሲ ወከፍ ወላዲ ገብሮ ተቐቢላሃኒ፣ ፈቲሻሃኒ፣ ኩሉ ነብሰይ። እንተ ሓደ ወላ ሓንቲ ብሌን ገምታ ኢለ፣ ደሓር ሪኣ ገዛ ኣቲና ኣብቲ እንዳ ሓትነይ፣ እቲ ወረቐት ኣብዚ ዝቐበርኩሞ ረኺብኩሞ ዶ ኢላኒ። እወ ረኺብና ኢለ። ከይተባላሾ ብጎማ ኢና ዘኒና ከድና። እዚ በፂኣ፣ ምንጋር ስውኣት ሕጂ ደንጉያ። ምንጋር ስውኣት ምስ ደንጉየት፣ ኣነ ከዓ ኣብ ናይ ምስ ስውኣት ፀሃየ ሽሙ ኣሎ ሕጂ እዚ ባንኪ ልምዓት፣ ምስኣቶም ኮሚቴ ኢና ነርና ኣብቲ ናይ ምንጋር ስውኣት። ኣበይ ከም ተሰወአ ገምታ ገምታ ኣቐዲመ ኣነ ፈሊጠ ኣለኹ። ኣብቲ መፅናዕቲ ንገብሮ ኣለና። ደሓር ክመፅእ እዩ ገምታ። እሞ ቴሌፎን ኸ፣ ቴሌፎን ደለ፣ ሬድዮ ሃለው እዩ። ዋ፣ ሕጂ ነዞም ኩሎም ላዕለዎት ሓለፍትና ስለ ዝፈልጦም፣ ኣብኦም ከይደ ደውሉ ክብሎም እየ ስለ። እሶም እንደበለ ክመፅእ እንዲ ገምታ ገለ ኢለያ፣ ዳርጋ እንዳሃደምኩ እየ ዝኸይድ፣ ብዙሕ ኣይዕለኒ። እታ ደይ ምንጋር እያ እዚኣ። ደሓር ተነጊራ። ዓጥልያ ምስ ከደት፣ መስዋእቲ ተነጊርና፣ ተነጊራ። ስጋብ ክንድዚ የሕሊፍኩም ኢኹም ትህቡ ነይርኩም? ስጋብ ክንድዚ ትፀሩ? ካብቲ ፀላኢ ኣይከፍኣኩም ኢና። ዋ፣ እሞ ምስጢር ምስጢር እያ፣ ከምዚኣ ኣላ። እሱ ግን 73 ወርሒ 5 ተሰሊፉ ካብ ኣስመራ ማለት እዩ። ኣስመራ ገዛ ካንሻ እዩ ተወሊዱ። ድሕሪኡ፣ 75 ወርሒ 6 ዕለት 14 ኣብ ዝግብ ምስ ኮማንዶስ ኲናት ከሎ ተሰዊኡ። ሓይለ ወዲ ፈንቅል እዩ ነይሩ። ከቢድ እዩ። እዛ ነገር ከምዚኣ ኮይና፣ ኣደ ህይወት መስዋእቲ ወደን ተቐቢለን፣ ሓደ ወደን ረኺበን፣ ዳርጋ ስጋብ ሕጂ ጽቡቕ ኣለና። ወዲ ጊለ፣ እዝን ክንድዝን ኢና ኸኣ ኣብቲ ሓድሽ ወለዶ ክበጽሕ ንደልዮ ዘለና። ንሕና ፍሉያት ኢና ክንብል ከለናስ ፍሉይ ዛንታ ስለ ዘለና እዩ። ውሑዳት ኢና፣ ነቲ ዋሕድና ከነራብሕ ዝጸሮም ተጋዳላይ ማእለያ ኣይብሉን። ፍጻመታትና ከምቲ ኣቐዲምና ዝበልናዮ በዝን ክንድዝን ኢልና እውን ክንንክዮ ኣይንኽእልን ኢና። ልዕሊ ኩሉ ከምዚ ናይ በዓል ኣደ ህይወት ክልተ ደቃ ኣሰሊፋ እንዳሃለወት ክንሳስ እዝኑ ድዩ ሰንኪሉ፣ ነታ ጸገሙ ክትፈትሕ ሄድፎን ባትሪታት እንዳሰደደት እቲ ቃልሲ ክቕጽል ምእንቲ። ኣብ መወዳእታ ኸኣ እቲ ናጽነት ኩሉ እዩ ዝብህጎ። ከምቲ ኣብ ኩሉ ኣብ ደርፍታትና ዝበሃል ንምጭካን ዝወለደት ማህፀን ትገድድ ተባሂሉ ዝተገልጸ ኣብ ናይ ስነ ጥበብ ታሪኽና፣ ኣዴታትና ኩሉ እየን ጸይረን። በቲ ወሊድካ ፈትኖ ዝብልዎ ምስ ወለድና እንዲና ክሳብ ክንደይ እዩ ጽኑዕ ነይሩ ከብደን፣ ሕጂ ክስታይ ክንገብሮ ንኽእል። ብኣካሎም ደቀን ኣሰሊፈንሲ በቲ ከዓ ብዝርካብ ይተን ገይረን ከዓ ደድሕሪ እቲ ሰውራ እየን ዝስዕባ ነይረን። ናይ በዓል ኣደይ ህይወት እውን ከምኡ ገሊፅካ ዝውዳእ ኣይኮነን። ናይቲ ተጋዳላይ ከዓ ነዚ ኩሉ ዛንታ ክሳዕ እቲ ውድብ ኣብቲ ዝጥዕሞ ግዜ ፍጻመታት መስዋእቲ ንህዝቢ ክሳዕ ዝነግር እቲ ሽግር ተጋዳላይ ተሸኪምዎ ነይሩ። ከመኽኒ ክሕሱ ናብዝን በዝባ ከምዚ እንድዩ እንዳበለ ካብቲ ቃልሲ ንላዕሊ ንምጻሩ ሰለስተ ኣርባዕተ ስዋኣት ዘለዎም ስድራ ለይትን መዓልትን ምስኦም ክትህሉ እንዳተገባኣካ እንከሎ እቲ ኩሉ ኣብ ልዕሊኦም መፂኡ ዘሎ ኣደራዕ ወሊዶም ስኢኖም እንዳሃለዉ ስለ ትፈልጥ ከመይ ጌርካ ርግፅ ኣቢልካ እንትሓልፍ ካብኣቶም ትሃድም። ስለዚ ተጋዳላይ ተሸኪምዎም ዝነበረ ድሕሪ ነፃነት እውን ዝገደደ እቲ ናይ ስዋኣት ሽግር እዩ። ዝኸበርኩም ተኸታተልቲ ህድሞና ነባሪት ፍጻመታትና ኣብ ደቅና ክበጽሕ ምእንቲ ገለ ቁንጣሮ እንዳገበርና ከነምጾ ንፍትን ኣለና። እቲ ፍጻመታት ማእለያ ኣይብሉን። ካብዚ ብዝሰፍሕ መንገዲ ግድነት ኣብ ደቅና ክሓልፍ ስለ ዘለዎ ታሪኻትና ከምዚ ዝኣመሰለ ከም በዓል ወዲ ጊለ ገዳይም እሞ ማእለያ ዘይብሉ ክብደት ገድሊ ፀይሮም ንጣር ኢኻ ትብሎም ዝተሰውአ በዝሕ ተጋዳላይ። እዚ ታሪክ ግን ከም በዓል ወዲ ጊለ ሃሰስ እንዳበልና ክንጥርንፎ ኣብ እዝኒ ደቅና ክበፅሕ ምስቲ እዋን ሓጊዝና ዘሎ ሕጂ ከምዚ ዝኣመሰለ ሰነድ እንዳተሰነደ ክንጥርንፎን ክንጭብጦን ምእንቲ ሓውሲ ነቒልና ኣለና ኢና ንብል። መንቀል ኢና ግን እዞም ጉዱሳት መንእሰያት ህድሞና ነባሪት እዮም። ከምዚ ኸ፣ እዚ ከምዚ ታሪክ ከ፣ እዞም ኣብ ከምዚ ዝወዓሉ ኸ እንዳበሉ ዝደፋፍኡና ዘለዉ እሞ ከምዚ ዓይነት ታሪክ ኣብ ደቅና ንኽበፅሕ ይደፋፍኡና ኣለዉ፣ የተባብዑና ኣለዉ። ስለዚ ንሕና ኣነን ወዲ ጊለን ካልኦትን እታ ሓፃር ፀባብ ንሕና ንፈልጣ ናይ ክፍለ ሰራዊትና ክፍለ ሰራዊት 85 ኢና ነዘንቱ ዘለና። ባሮንቲ ክበሃል እንከሎ ውድብ ምልእቲ እያ። ግንባር ናቕፋ ክበሃል እንከሎ ውድብ ምሉእ እዩ። እቲ ታሪክ ክጥዕመና ምእንቲ፣ እቲ ንጭብጦን ንፈልጦን ክኾነልና ምእንቲ ግን እቲ ዝወዓልናዮን ዝነበርናዮን ኢና ዝያዳ ንመርፅ ዘለና። ተጋዳላይ ዘዘንትዎ ናይ ኩሎም ተጋደልቲ እዩ። ስለዚ ከምዚኦም ዝኣመሰሉ ንጡፋት፣ ጉዱሳት፣ ዝያዳ ኣብቲ ሃገራዊ ታሪክና ኣድሂቦም እዚ ከምዚ ኸ፣ እዚ ከምዚ ኸ እንዳበሉ ከነዘንቱ ይደፋፍኡና ስለ ዘለዉ ኣቐዲምና ጀሚርናዮ ኢና። ሕጂ እውን ምስ ወዲ ጊለ ክንቅጽሎ ምሲና ኣለና። ብድሕሪ ሕጂ እውን ከመይን ኣበይን እንታይ እንታይ እዮም ተፈጺሞም፣ ክንዲ ምንታይ ዝኣክል ክብደት እዩ ኣሕሊፉ እዚ ሰውራ ኣብዚ ናጽነት እዚ በጺሑ ክንስንዶ ንነቅል ስለ ዘለና ምትብባዕኹም ኣይፈለየና። ስለዚ ወዲ ጊለ ንሎም ምሸት ሓደ ተጋዳላይ ዘዘንተዎ ታሪክ ኩሉ ተጋዳላይ እዩ። ሓደ ተጋዳላይ ዝተጓዓዞ ጉዕዞ ኩሉ ተጋዳላይ እዩ። ንሕና በታ ጸባብ ንሕና ንፈልጣ ኣብ ክፍለ ሰራዊት 85 ኮይንና ነዘንትዎ ዘለና ጭቡጥ ክኾነልና ምእንቲ እቲ ንፈልጦ ቦታን ዕለትን ግዜን ስዋኣትናን ህልዋትናን ኣነጺርና ስማቶም እንዳጠቐስና ከነዘንቱ ምእንቲና በዛ ጸባብ ናይ ክፍለ ሰራዊትና ጌርና ዘለና። ስለዚ ካብ ምዝንታው ዓዲ ንውዕል ኢና። ኣጆኹም ኣጆኹም ምስ በሉና ከዓ ንዝያዳ ተባቢዕናን ከነስተማቕሮን ክኢልና ስለ ዘለና ድሕሪ ሕጂ ደው ንብለሉ መንገዲ የለን። ኣብ ካልእ ብዝሰፍሐ መንገዲ ወሸለ ታሪክና ከነዘንቱ ባይታ ተረኺቡ ኩሉ ኣብ ውሽጢ ኤርትራን ኣብ ወፃእን ዘሎ መንእሰይን ዓብን እዝንካ ከዓ ነይሩ እዩ ዝብለሉ ዕድላት እንድሕር ተረኺቡ ንምዝንታው ድልዋት ኢና። ወዲ ጊለ እውን ድሕር ትብል ኣይትመስልን ኢኻ። ሰነድካ ኣብ ሓደ ምሸት ዝውዳእ ኣይኮነን። ድሮ እውን ኩሉ ብዚ ተጻፊፉ ስለ ዘሎ፣ መዘከርታ ስለ ዘለካ፣ ነዚ ዛንታ እዚ ንምቕጻል ካልእ መዓልቲ እውን ግዜ መሪጽና ብሰፊሑ ከነዘንቱ ኢና እሞ፣ ንሎሚ የቐንየልና። የቐንየልና። የቐንየልና፣ የቐንየልና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም፣ ከምዛ ዝበላሊት፣ ኣብ ፍቕራዊ ዓለመይ፣ መን እዩ ረኽዮ ኣብ ቅድመይ?